መንግስትና ናቦቱ ይመለስ በግዚያዊ መንግስት ዝፍታሕ ናይ ትግራይ ጸገም ፍጹም የለን long live TPLF ወያናይ TDF forever ኢሉ ሰጋረይ ዝብሉን ጽሒፍሎ thank you ሰሎሞን ንድጋፍካ መልእኽትኻ እውን ካብኡ ዝተፈለየ ይኮነ እንተ ናይ መጀመርያ ነጥብና ክንሪኦ ኢና ሞ ኣብ ናይ መጀመርያ ቅሚጠየ ዘለኹ ናይ ኣብ ትግራይ ክካየድ ተሓሲቡ ዝኒሄ ሰልፊ ኣውያት ናይ ጀነራል ታደሰ ወረደን ሰልፊ ኣብ ትግራይ ክካየድ ተሓሲቡ ዝኒሄ ሰልፍን እይቱ ዋና ነጥብና ናይ ሎሚ ነዚኦም መግለጽታት ኣለው እዮም ኣግባብ ክሕዙ ዝግብኦም ብጋንኡ እቱ ሰራዊት ትግራይ እንታይ እዩ ዝሓስብ እንታይ እዩ ዝከታተል ክትትሉ እንታይ ይመስል ዝብል ሓቢርና ክንሪኦ ኢና ሓደ ብሓደ እንዳርኣናዮ ክንከይድ ኢና ነገር ግን እቲ ሰልፊ ብጣዕሚ ዘስሕቁ ዝገርሙ ነጥብታት ኣለዎ ሚኪ ሓንቲ ካፍተን ዝገርማ ዲስፕሌይ ክገብር እሞ ብኣተ መስሪትና ክንከድ ኢና ጀነራል ታደሰ ኣበለውጥ እዩ እያ ትብል ተን ቲሸርት ተሰሪሐን ዘለዋ ዜኔን ኣብ ናይ ግለይ ናይ ፌስቡክ ኣካውንት እንተኸይድኩም ትማሊ 3-4 ዝኾና ነታ ክትካየድ ተሓሲባ ዘላ ሰልፊ ዝምልከተ ሓበሬታታት ለጢፈ እየ including እዚኣ ማለት እዩ ባዕላ እዚኣ ባነራት ኣለው ቲሸርትታት ኣለው ከናቲራታት ከምዚ ተጻሓፈሎም ማለት እዩ ፖስተራት በብኸባቢኡ ዝልጥፍዎም እውን ኣለው ጭርሖ ዝጭርሑ ቆልዑ እውን ኣለው ሕጂ እቲ ሓደ ዓብይ መልእኽቲ ንኹልና ኮነና ዘለዎ ዓንተውን ዮሴፍ ሃይለ ስላሴ ቃለ መሕተት ገይረ ጸኒሑ ክሓልፊስ እንታይ ኢሉ ይመስለካ ኣነሲ ኢሉ ስጋ ክበልዕ እንተደልየ ስጋ ክበልዕ ምህራፈይን ምድላየን ስጋ ክርክበነ ይኽእልን ስጋ ክትገዝእ ትኽእል ገንዘብ ክትህልወኒ ኣለዋ ታ ገንዘብ ናይ ህዝቢ ትግራይ ፍቃድ እያ ሕጋዊት ዝኾነት ናይ ስልጣን ፍቃድ ክትህልዎ ኣለዋ ኣፍታ ወንበር ከፍ ክብል እንተኮይኑ ኢሉ ገሊፅዎ ብጣዕሚ ዋይ ዝኾነ ገላልፃይ ናይ ብሓቂ ገሪሙኒ تا ملأختي حدش زربا خوين انت يكون تا ملأختي exactly نتادسة ملكات سلا زخونة كم زي أجيرو قناتي راس فيو قناتي راس ريحوس سلطان كركب يلو ديو حاسيبو دوس تاريخ كان 5 عام تقالي سيب نيرو قدامي 5 عام تقالي صلو تاريخ جني زواديو خدك حلف دليو بتعمي يزحزن كمتو جنرال حيلو ميلو وزبهال جغنا مالت منيو لموس جغنا بهوت اندهالو جغنا يبهالن جغنا هزواو متكلو فصم تيزانفه نام مقابر زورده ايو شعيخا جغنا تبلو مخنياتو سب زربع باع قبل سلا زخيل حدا غزي خجغن حدا غزي كودق يخيل يو از ملوء جغنا زبهال يلن اسكع زحلف هزواونتو فصم انتي دربه انتي يزانفه انت حلف انت اللي اخا تبلو يبهال سو اي بزح انديو حليفو بتكبار ناي جغنت ملكت بتمرت درجاون زمن تساغرت زخون ملقت زحلفه ينيرو anyway تيشرتات بانرات ጭርሖታት ተታሒዞም ተወፂኡ ሲያ ታደሰ በስልጣን ክቅጽል ኢሉ ሓሲቡ ዝኸይድ ታደሰ ኣነ ምናልባሽ ሕጂ ወጋሕታ ስለ ዝኾነ ገና ዘይወፁ እዮም ኢለ ስለ ዝሓስብ እስካዕ ሕዚ መልእኽቱም ስለ ዘይበጽሓና ኣብ ዘለኹም ማትረፉ እንተዝብል ታሪኹ እንተዘይባላሹ ከም ውላዱ ብዕድመ እዚ ኣይ መኽሮ ኣነ እንታደሰ ኣብ ዘለኹም ማትረፉ ታሪኸይ ከበላሾ ይደልን እንተ ዝብል ጽብቕቲ እያ ዝብል እምነት ኣለኒ ነገር ግን ኣብ ድሕሪ እዚዩ ብዙሓት ሰብ ጥቕሚ ኣለዉ ነዚኦም እውን መልእኽቲ እንተኾኖም ሓደ መረዳእታ ክሕልፍ ቶም ሰብ ጥቕሚ ብድሕሪት ኮይኖም ሰለስተ ናይ ቢሮ ሓለፍቲ ዘለውዎ ካብኡ ግን ብዙሕ ዝተረፈተ ካብ ፖሊስ ተባረረ ካብ ካሊእ ተባረረ ነገር ግን ኣብታ ዝሓለፈት መኸተ ኣወራር ዝነበረ ኣወራር ሰብ እናተቃለሰ ኣብ ምሻጥ ኣብ ኮንትሮባንድ ኣብ ናይ ሰብ ገንዘብ ምስራቅ ዝነበረ እዚኦም ብምልኦም እቶም ዝፈልጥዎም ኣመራርሓ ምስኦም ክዘልቆ ይደልዩ ብዋናነት ሕወሓት ክትዘልቀ ይደልዩ ሕወሓት ክድሕነ ይደልዩ ካብ ሕወሓት ናብ ታደሰ እንተ ተሰጋጊሩ
السلطان ورد حوحات انتوديقة دحر حزت زفلت أمسب بقلة سب درجة أمبر بودا بدرجة إلا كحتى تيغولون مالتي لازم كابت حتى تنت نمملات زغور زلو قلة سبات عبد حرزن شرحتها تزين اللو بتغكل جنزبنا من مسئين تن جنزب من نابزن دا تيشرت سديدون تن تيشرت من حتيمون تن بانرات من حتيمون من يعد لنا اللو اتهم قلعو اتهم خوص استوحالو سباتون ككندي وهاوم اللو من يوم كابينا يبيرو تلاقيهم جنزب زعدل زلو انتهي ترفن فلطين جهرا يكونن بتغكل فلطين لكم الله مردعت لنا سلازي نساتهم كافتم تاريخهم زغنزو زلو وشط سلو زغنو تقطعون تزولو يحيش زول ملأختي كحلف فطو عاوزي بتوساخي جنرال تادسة سلطان ملعلون جمير له تمالي صحيفة ياي بزي مردعتا بزي مرتو عبد دبيت مصحفة يكالن ابناي هاي لنا يقول لي اكاونتون مصحفة يكالن جيغا انت غيره يقرتا يلي زلعلا تحق حنتي اب ايديون زلا نعبادي قبر سلاسي التلعل دبدابيه أبادو ورحونا يقبرنا تقرأي تلفزيون دايركتر كوين ورحي قبرن نعبادي نختل عل دبدابيه تصحيف الله أبناء ودو ورد بيرو النهاية مال لطفه كل اتفاق النيرة كونسيكونس لزلا تان خالوت قديفة ياقن تا فوتوون النهاية أمساي أي قور كوانا يبلن سكا حزبتي حتى نعبادي فلتنا نعونتو ناي تقرأي تلفزيون دايركتر بقى تانعون تزواري او نزلو ستافون كحتتينا بس حدا يصحتن كنحتتينا جن تادس سلطان اللودي بسرو كالعلي اللي حزنا بزبل حطو يوسدنا ترغاغي تردادي يخيخد نشتلان ولا سومن كل تسومن دحرك صنح دليس تنابي بكاكو امبر ببلو يكون نعبادن من تايخم خغورو حاسيو دا ازبل نتم فلفلاتنا كحتت مكيره ناي عباد سلكي سرحلنان نساتهم جن كحتهم كله زهاون الله قصر حدا اتا سلفي اي زغبان عبادي دايركتور سلا زخونه بتግራይ تلفزيون كي تحلف قبر ايو تزي بتግራይ تلفزيون تزي حليفه ددبيت كم زي تحلفا فلوطيو دمص ويانه انت حلفوا واون دمص ويانه تفرجوم يوم تخونه يحلفوا انت حلفهم ما جن تفرجوم يوم كافتهم زاكوم يوتيوبرات كافتم زخوفلهم تمولتي اي تحلفن بوم كعهز تግራይ سلا زي امنا اي تامن انت وهايل سلا تامنن عبادي مبرار بهصص او تحتي زلو سيخونو كالي سب سيمدبل عينت سقمت نخوسد يخيدو زياغن غيرو يغبرا دي يغبران كن رياي نازبل كالاي مردات الله مالت سالساي ابز نطب زيو بقدمت مالي يو مغلص خهب تدالي نيرو قدم 4 معلتي مغلص هيوس بقدمت مالون مغلص خهب እንደገና تدالي نيرو تمغلصي لكعتم ناي بلصقنا تلااختي سبا سلطان بلصقنا خوينم زنيو سمرت يلم ود بدا مسريتم زلو زول وزنوري تمغلصي فليطنا يلنا اورد تم مخرتو بدحري زلو نمنيم سلن فلطم مالتي زي انا خبل يخوص نيرو ነገር ግን تصبي وز ነበረ اتناي حوحات اخيبا مغلصي كوصيو تولو توحيد تحاسيو ስለዝነበረ አይወፀን ሰራዊቱን ምሸት አኪውን ጎኸውፂ ተዋሂድ ነበረ አይወፀን እሕዲርዋ ሰራዊትን ጽባሒቱ ውድሙን ጽባሒቱ ይውጹን ተማልውን ሕሊፍዋ በእንት ማል ኔራን ተማል ተባሂላ ካብት ማል ለማዓንት መስታሰልፍ ዲኽ ገብራ ከዓን ርኢና ማለት በሆምዚ ኮንዶ ታይታ አማሚን ዝወድኹም ዝገብር ዘሎ ዝብሉ ሕተታት ውን ኣለው እዚኦም ኤኒዌይ ክንሪኢና بوشتي بمساج تلقوا وزلهم يري اللهو سأجرج يعنيها سكع حزت ولهم بتغكل سأجرج كم مخانا كم يلاون كم تزلق أين تراترن جن بق كل خولي يوم باتين تغادنوا حدا وردت نعومي تجاري يوم تجار خوي نمز قصلي يوم فلايك عمنا أسي يوم كسلفوهم جنزب زهوهم زلوا كافتم نفلتم لذي نصبح تاريخهم وني حاسو صل زلوا يوم كم زجور زلوا زبل امنت لني ابزيو حساب كاخ تقمت ميكيتا عدل وسد كالوتكمون اتينا حسابنا خنقمت ندلينا انتلكم عدل اللوكمين هي كل التسب خنهبينا تالين كقمت لكم يميك قص جرب
ثانك يو هاي تاناي فان ريزر ياو كم تور كاين غصال سومن كوينا سلازلا ياو حيزغن تا فلاير تجميرالا زي حاسكم ما سوات لكم صحافو كنسدركم شير غورو فان ريزر قديت غصال سومن كتصبايو لكم حيزس حاجه غورو تقوليكم زي لي دغيما انكو كريستنات كاتل دغماي تصيفو صحفكم ناولكم سلاماو سلفي موالو يوهنا ايو يندي زولانه تي نتخاطر كو زقني خو 3-4 معلتي اب 7 كارم مقله اب منتاي بوتاتي تيشرتات ون كعدل مكيرم كم نورو تمالي عدغرات بي بوتاتي برنت ون نتغبره كم زقني بانرات مقله اب 3 بوتا ايتن سلفي ازيز زلو تادس ورده اب كتما مخوني اب مقله اب عدغرات تزغرمن زلسي انتاين ترخيبنا زين 3 ختمه ويس ناي كتما ناي 3 ختما مرحدي يخون زدل زلو كردن يكالن ግን እታ ሓቲተ ኢኻ ሒዘ ታይ ሓይተሲ ዋ ተን ከተማታት ዳ ናብነትስ ደሓን ካለት ተገሊፈ ከይትወቅሱ ንበይዛኻትኩም ሓደራ ግን ኣላማጣ መኾንና ማይጨውካ 40 ክልቲየን ሒዝ ንድሕር ኣብ መኾን ንድሕር ሰልፊ ንድሕር ኣዝዩሲ ኣብ ማይጨው ከዳ ኢለ ሓይተ እየ ካብኡ ተንቤንከ ዓድዋኸ ኣክሱምከ ሽረኸ ሸራሮኸ ኢለ እውን ሓቲተ እየ መልሲ ብዙሕ ዝበል ነይረኸኩን ኣብ ማይጨው ግን ሓቲቱ ነይሩ እዩ መኩር ነይሩ እዩ ተቐባልነት ኣይረኸበን ኣብኡስ ዓበድበድ ዝብሉ መናእሰይ ኣይረኸበን ሰላማዊ ሰልፊ ኢና ንብሎ ዘለና ኣይኮነን ኣነ ዘለና ሓበሬታ ኣብ መቐለ ሎማዓንቲ ናይቲ ጅግና ተጋዳላይ ሓውና መንግስቲ ሰማያዊ ተዋርሶ ዝበልክዎ ኣብቲ ናይ እንዳጋጣሚ ኣብቲ ከባቢ ንሱ ንዓብ ንክፍጠር ዕግርግር ንክፍጠር እሞ ናይ ኢንተርናሽናል ሚድያ ኣቴንሽን ንክልዓል ዕላማ ከም ዝነበሮም እዚኡ ፀጥታ ትግራይ ብደንቢ ገይሩ እናተኻተሎ ከም ዝነበረ ፀጥታ ተዋፊሩ መቐለ ብደንቢ ተፍትሻት እውን ከም ዝሓደረ ኣፅዋራት እውን ምንቅስቃሳት ከይህሉ ዘይሕጋዊ ኣፅዋራት ከምዚ እንዳጋጣሚ ኣብ ትግራይ ብዙሕ ኣፅዋራት ኣሎ ዘይተኣከበ ድሕርቲ ኩናት ኣብ መቐለ ብዝምልከቶም ኣካላት ተፍትሽ ተገይሩ ይተኣረ መሳርያታት ተባሂሉ ይፋ ተገይሩ ነይሩ ወዲ ወረዳ ይጠጠው ኣቢልዎ ዘይሕጋዊ ዕጥቂ ዝሓዙ ኣብ መቐለ ኣለው እዮም ብርክት ዝበሉ እዚ እውን ናይ ፀጥታ ሰራዊት ናይ ፀጥታ ፖሊስ መቐለ ብደንቢ ተኸታቲልዎ እዩ ኣብ ዓዲግራት እውን ጥብቕ ዝበለ ፀጥታ ሓዲሩ ኣሎ ከምኡ እውን ኣብ ማይጨው ኣብተን 3 ከተማ ሰልፊ ክግበር ይተባሃለሉ እንዳጋጣሚ ኮይኑ ራዕዲ ንምፍጣር ህዝብና ንምድንጋፅ ኣብ ዘመነ ጌታቸውን ወዲ ወረደን ዝረአናዮ ሶሪ ጌታቸውን ጻድቃንን ክልየ ግዜ ዝገብርዎ ነበሩ ካምፔይን ኣነ እውን ብኣካል እንዳጋጣሚ ኣብቲ ሓደ ቦታ ከይደ ተገንዚበ ዝረአኽዎ ዓበድወድ እናበልካ ህዝቢ ዝነበረ ራብሻ ሎሚ ከምኡታት ክድገም እዩ ክትግበር እዩ ኢለ ኣይኣምንን ምክንያቱ ወዲ ወረደ 50 ዓመት ተቃሊሰ እየ ዝበለ ኣይተቃለስካን ኢሉ ተማቦቶ ኣካል የለን ስልጣን ግን ዝሃበካ ኣካል ኣብ ትግራይ የለን ሽዋ ልኢኹካ ንህዝቢ ትግራይ ግን ዛዕባ ተመዛበልቲ ዘይትዛረበሉ ፀገማት ናይ ትግራይ ዘይትማየጠሉ መፂኻ ምስ ብፆትካ ምስ ህዝብካ ዘይትማየጠሉ ስልጣን እኒሄን በዓል ኢልካ ሰልፊ ውፁ ንዑ ናዕቢ ፍጠሩ ንዑ ኢሉ ዘዋፍሮ ዘሎ መገድታት ፅባሕ ንግሆ ዝኾነት ብሰንኪ እዩ ናዕቢ ተልዓይሉ ዝኾነ ኣካል ሂወት ተሳይኑ ፀገማት ተፈጢሩ ግን ትዝሕተት ቁፅሪ ሓደ በዓል እዩ ታደሰ ወረደ ኣብዛ ሰዓት እዚኣ ሓደ ታደሰ ወረደ ክርዳእና ዘለዎ ታራ ሰብ እዩ ዘሎ ዝመርሖ ህዝቢ የለን ዝሓዞ ሽመት የለን ታናይ ትግራይ ቴሌቪዥን ኣባዲ እውን ከም ዝበልካዮ ቅድሚ ሓደ ወርሒ እዩ ኣነ ዝሰማዕኽዋ ናብታ ትግራይ ቴሌቪዥን ተሓርዩ ዝመፀላ ሒዚ ግን ከውርደስ ኣይኽእልን ደብዳቤ ፀሓፈስ መን እዩ ከተግብሮ እዩ መን እየ ተግብሮ እዚ ማለት እዚ ደብዳቤ እዚ ተበፂሑ ዋላኒ ኣባዲሲ ኣባዲ ውዚስ እንታይ ክገብር ጠጠው ዘብሎ ንዚ ተኸቲሉ ዝኣስር ፖሊስ ብውልቀ ሰባት ስልክ እናደወልካ ወይ ድማ ወረቀት ፅሒፍካ እሰርዎም ንእከለ ከምዚ እናበልካ ግን ኣብ ትግራይ እዚ ንሕና ክንቃለሶ ኢና ምክንያቱ ኣያሃትና ተቃለስሉ
تمالون مسوات زغفرنا لسي تግራይ بورق سبات يتملخن تمورق سبات كان سب سلطان زيلو سلطان لنا ناولو ناي درو حلمي زحالم زلو ود ورده مبزحتم تمسو سلفو حاسبهم نورغن بحيفهم ማለት ንሱ ዝነበረ ተስፉ እንታይ ኣሚኑ ዝብል ከም ሕቶ ዓይነት ኣሪካ ነርካ ዝኣመኖ ነገር ነይሩ ግን እቲ ኣብ ትግራይ ኣሚንዎ ዝነበረ ኣካል እንታይ መስለካ ኣብ ኣዲስ ኣበባ ከይዱ ስልጣን ተቀቢሉ ንብፆቱ ንህዝቢ ትግራይ ንሰራዊት ትግራይ ክሕድ ዝብል ኣተሓሳስባ ዝነበሮም ይነበሮም ግን ፍልይ ዝበለ ሓሳብ ዝነበሮም ነይሮም ኣብ ትግራይ ሓቋፍ ዝኾነ መንግስቲ እንተነምስ ዝብል ንትሓድነትና ዘየፍርስ ንኩሉ ተሳታፊ ዝገብሮም መኸተ ስለ ዘለና ዝብል ሓሳባት ዝነበሮም ላዕለዎት መራሕቲ ናይ ሰራዊት ከም ዝነበሩ ሓበሬታ ኣለኒ ኣብዚኣ ግን እንታይ ተጋጊ እንተልካኒ እዚኣቶም ምሳይ ክስለፉ እዮም ዝብል ዓብይ ተስፋ ዝነበሩ እዩ እዚኣቶም ግን መትከላውያን ምዃኖም ወዲ ወረደ ተጋጊ ምክንያቱ ፍትሓዊ ዝኾነ መንግስቲ ይምፃእ ኢልካ ሓሳብ ምምፃእን ናይ ብልፅግና ስልጣን ሒዘ እየ ስለዚ ከም ድሌተይ ትግራይስ ክውንና እየ ኢልካ ኣምባገነን ምዃን ግን بدن بيتردهم نتوم صوتو توم لعلوت مراحتي مالتي سوزي أمس خونت جن حدهم نجيرهم ما يمسنا سرعة بجوا بأكارون رخي وميو رخي أزاري وميو يقرأت حتى تون تواهيلي يقرأت حتى كا مس بكا أما شاشينا ترارينا تزحيش مجدي بتودب بتسراويت يحيش إلهم زما خروا لعلوت مراحت سراويت غير لو يوم زين كل زيو نسيو وين زي مقارقان عاتي ማለት ተደጋጋሚ ከይኸውን እምበርኮ ንህዝቢ ትግራይ ንሰራዊት ትግራይ ንኩሉ ኣብ ማሕበረ ሚድያ ዝነጥፍን ህዝቢ ትግራይ ንቆየ ኣኽላባት ኢሉና ኣይኮነን ኣነ ከምኡ እየ ዝኣምን ማለት እዩ ሪቶናቶ እዩ ኣኽላባት ኢሉ ዝፀውዖ ንኩሉና እዩ ምክንያቱ ኣብ ዝቃሲ ፀርኡ ዝተሰለፈ ፀረ እቱ ናይ ግዕዘ መንገዲ ናይ ክህደት መንገዲ ዝተሰለፈ ኣኽላባት ኢልዎ ኣሎ ትክክል እዩ تسعان قلن percent هزب تقرأي يخوم تواهيل منهم ترى يقولون that's why correspond غيرنا هنا كلنا كلاي بلا سأرتنا تيدلي التسلف خلقن كلوي إن دحريلو هزب تقرأي بمول إنديم فقيع إلنا نهدا هزبي مالت نود وردس أنت أوردو وندز شيخ مزي زي بلا سبلا دخين كومو جيجا يجيرو عبي جيجا يبايزوي حزن تاي مسلك خير قارص كحساب كم محز እንታይ መስለካቱ ጌጋዙ ለአነ ብስሩን ሓሳብ ክትህበሉ ንቐጻሊ ንቐጻሊ ክንሓስበሉ ተመያታትና ኣዴታትና ኣብ ከምዚዩ ውድቀት ከየጋጥም ኮንሸስ ለኸዱ ምእንታን ክሕግዝ ኢለ ዝሓስቦማ ይኸዱ ይቃለሱ እሞ ዕድሚኦም ውድእ ምሰበሉ ክንድኡ ዝኣክል ዕድመ ክንስኸኩም ኢና ኢሉ ፕሮሚስ ዝኣተወሎም ዘሎ زعتولهم سب كم زلوا يمثل عمود داتا عدميهم كل هو تاريخهم ملء دمسيسهم يقول imagine حزي عملت كقرب لك حساب كخيت بتنحزون كنت متسينا نافتهم تماكو زبهالو I don't think نسخة تماكو انت تفلت اي مثلا نكن او قعنا سلا زنبرنا مالتي خزرزر لك علي خزرزر لك او اتم كن اتغلنا خنزرزر يقين ولا وزي خوينا صاد كان راي ናይ ጻድቃን ጉድስ ሪኻ ባዕሉ ዓሳ ዘስክርስ እንታይ የውጽ ከም ዝበሃል ገበል የውጽ ከም ዝበሃል ወይ ሓርገጽ የውጽ ከም ዝበሃል ሓራግጽ ዝኾኑ ኣብ ውሽጢ ዝነበሩ ጉዳቱ እስካዕ ዝፍንቀል ባዕሉ ዝፈንቆል ኣብ መወዳእታ ዓድሚ ወዲ 77 ዓመት እዩ ኢማጂን ሕዚ ኣብዚ ዕድመ እዚ ኮይኑ ታሪኹ ከበላሽ ከሎ በዓል ቴድሮስ ሓጎስ ኣይንህብን ትእምት ክንበል ዓላ ኢና ንባዕልና ኢሎም እምብለይ ምባሎም ኣብ እርጋን ዝርጋን ናይ ርእስኻ ጥራሕ እንተ ይኮነስ ቀርን ብዓይንኻ እንተ ይተረፈ ሰይብካ ኣብ ዝኾንካ ዶ ሕማቕ ይስርሕዎ ናይ ሓቂ ንቤተ ክርስቲያን ኢኻ ትኸድ ፃዕዳ ነፀላ ሒዝካ በዓል ፀጋይ በርሀ በዓል በየነ ክንደይ መኽበርና እዮም ሕዚ ኦኬ እስኪ መናእሰይ ይእቱ ዓበይቲ እውን ዘማኽርዎም ንግበር ዘን ትካላት እዚአን ናይ ትእምት ትካላት ማለት ኣቦይ ስብሓት ሓደ ግዜ ገሊፆሞ ከም ዝነበሩ ክንዲ ትእምት ሃፍታም ውልቀ ይኹን ውዳበ የለን ኣብ ኢትዮጵያ ኢሎም ነይሮም እዚኣሲ ኩለን ናይ ትእምት ትካላት ኣብ ትግራይ ሱረን ክገብራ ንግበረን መናእሰይ ነቲ ዘመን ዝምጥኑ ወለዲ ነቲ ናይ ሕሉፍ ታሪክ ዘጎራርሱ ንግበር ኢሎም ኣብ ክንዲ ምኻድ ንበይኖም ኣዲስ ኣበባ ሒዞሞ ዘለዉ ንብረት ንፈልጦ ኢና እንታይ ክበልዑ እንታይ ክሰትዩ
እንድሕር ትእምት ዘይሃልየ እንተኮይኑ ተሓሳቦም ሪኢኻ ናይ ሂወት ዘመኖም ሙሉእ ቃልሲ ኣብዚኣ ረኪሶም ይኸዱ ማለት እዩ ወዲ ወረደ እውን በዚ ደረጃ እንተ ንመኽሮ እዩ ግርም ታሪኹ እዩ ዘበላሹ ዘሎ እምበር ዝቕየር ነገር የለን ሰራዊት እውን ኣብኡ እናሃለኻ እግረ መንገድኻ ከምታ ናይ ሕወሓት ዕቱብ ዝኾነ ብጣዕሚ ህዝቢ ትግራይ ከሳግር ተባሂሉ ዝሕሰበሉ ዝነበረ ውሳነ ወሲኖም ወጊኖም ወዲኦም መፅኦም መግለፂ ኢና ንፅበ ለዚ እንታይ እዩ ዝብል ባዕሎም ይግለፅዎ ታንፅበያ እታ ደስ ትብል ውሳነ ከም ዝወሰኑ ሰራዊት ግን ኣብዚ በዚ ኣጋጣሚ እውን ከብስር እሞ ዝበልክዎ ታሪኾም ምብልሻው ግን ነቶም ካልኦት እውን ምክሪ እንተኾነ ሓሳብ ከኣምጠሉ ክብለካ ደልየ ተወኪል ፅቡቅ እያ ባይዘወይ ማለት እንታይ መስልካ ግርም ዝብለካ ኩሉ ዓመት ተቃሊስካስ ከም ዝበልካዮ ናብ ቆልዓነት በቃ ናብ ዜሮ ትምልሶ ማለት እዩ እዚ ኮ ማለት ዋላ ቆልዓ ህፃን ቆልዓስ እስካብ ክንዲ ኮ ይወርድን ይጋገይ ቆልዓ ገና ስለ ዝኾነ ዘይበሰለ ማለት እዚኣቶም ግን ክንደይ ስቃይ መከራ ክንደይ ፈተና ተፈቲኖም ሪኦም ሒዚ ግንስ ቶም ሓደ መናእሰይ ጥይት ምትኳስ ዘይፈፁ ነበሩ ሒዚ ከውግዑ እንተለዉ ሓደ ግዜ ቶም TDF ብጣዕሚ በቃ ዝኒሄ ወኔ ናይ ዛዕባ ህዝቢ ትግራይ ስማዕ እዚኣቶም እያሃትናስ ዝኩሉ ጅግናታት ዝበልናዮም ከምዚ ገረም ሒዝን ኣና ሸኽሚ ክኾንና እንተለውስ ዘይዝረብ ኮይንና እምበርኮ ሚድያ ተወፂና ከምዚ ከማኻትኩምስ ካሊእ ጉድ እኮ መውፀና ነርና ከምኒ ጀነራል ታደሰ ወረደ ገለ ኢሎም በቃ ኣለካ ትወኔ ግን ንሕናስ ብሰንኪ ውልቀ ሰባት ንሕና ተስፋ ይንቆርፅን ተሰሊፍና ዘለና ንትግራይ ግን ብክብሪ ብስነ ስርዓት ፀጥታ ተዋፊርና ፀጥታ ነኽቢርና ብሕግና ብሕጊ ከም እንዳነ ንሱ እውን ከመያና ከምቲ 50 ዓመት ዘገልገሉና ዓድና ሒዝካ ብስነ ስርዓት ምስቶም ብፆቱ ምስቶም ምዕሩፍቱ ምስቶም መሓዝቱ ተማይጡ ፀገም ተዘይፈትሐ ንሕና ከምታ ዝበልካ እያ ታዮም ወሲኖም ከም ዝበልካ ክነግሩና እዮም ግን ብፅቡቅነት ኣብቲ ሰራዊት ባይዘወይ ዩናኒመስሊ ማለት ምንም ተኣይሹ መፈላላይ ዘይብሉ ኩሎም ሓንቲ ዓይነት ውሳነ ወሲኖም እዚ ቶም ላዕለዎት መራሕቲ ኣኼባ ዝሓለፈ 2 መዓልቲ ዘካየድዎ ኢና ንብል ዘለና ግልፂ ንኾነሉ እቲ ማሕበረሰብና ማለት እዩ ቅድሚኡ ግን ኣብ ግንባራት ሰራዊት እውን እናተመያየጡ ቀኒዮም እዮም ኣብቲ ናይ ግንባር ብጣዕሚ ደስ ዘብለካ ኣብቲ ናይ ፈቆዶ ግንባራት ተመያይጦም ውሳኔታት እናገበርዎ ዝመፁ እውን ሓሳብ ተፈላለየ እንዳሃለወ ኣብ መጨረሻ ግን ውሳኔታት ሓደ በቃ ተኣማሚኖም ተረዳዲኦም ሓደ ዓይነት ውሳኔ እናወሰኑ መፅኦም እተን ሓደ ዝረአናየን ወረዳታት ዘዋታት እውን እተን ቤት ምክሪ ሓደ ነገር ከምዚ ተግበር ኢሎም ዝወሰኑ እውን ርኢናዮ ኢና ኣብ ብዙሓት ማለት እዩ ኣብዚ ሰዓት እዚኡ ኣኽላባት ኢሉ ንህዝቢ ትግራይ ንሰራዊት ትግራይ ንኩሉ ንዕቐት እዩ እንየ ኢልኣነ እታ ተወሳኺ ዝወሰኸላ ንስኻ እንታይ ይመስለካ ህዝቢ ኣይፀልአካን ኣምባገነን ኮይንካ ትግራይ ግን ኣይፍቀድን ኢና ንብል ዘለና በቃ እታ ኮንትራክትካ ዓመት ተዋሂባትካ ኣብቂዓ ስለ ዘብቃዕካ ምስ ብፆትካ ንትግራይ ኣስተዋፅኦ ትገብር ኣብ ትግራይ ኮይንካ ሒዚ ግን እንታይ እዩ ዝኒሄስ 3 ከተማት ሓርየን ዘለዋ ኣነ ሒዚ እውን ክርደአና ይከኣለን ንምንታይ እየን ኣብዚ ግን ውሕሊ ዝኾነ ፅቡቕ ነገር እንታይ ኣሎ ብደንብ ገይሩ ተዳለወ ፀጥታ ሕጊ ክኽብር ኣብ ኩለን ከተማታት ኣብተን 3 ከተማ ሓሪዎን ዘሎ ታደሰ ወረደ ራብሻ ንክግበር ንዓብ ንክፍጠር ብሽም ሰላማዊ ሰልፊ እዚ ካን ንኸይትግበር ትራብሻ ትናዕቢ ማለት እየ ፀጥታ ሰራዊት ትግራይ ፖሊስ ትግራይ ያው ውሕልል ዝኾነ ኣካይዳ ከም ዝገብሮ ኣብ ዓዲግራት በተለይ 45 ፀጥታ ዘለዎ ዝኾነት ነገር ከይትበል ተባሂሉ ፀጥ ኣቢሎም ሓዲሮም ኣለው እዮም ቀትንታ እዮም ክገብሩ ሒዙ ክሪኦ ኢና ኣብዚ ግን እንታይ ኣለ መስለካ ኣብቲ ናይ ኣካይዳ ናይ ፖሊስ ንኣብነት ሚድያታት ከበር ከይገብራ ንኣብነት ናይ ደደቢት ይኹን ናይ ትግራይ ቴሌቭዥን ያው ናይ ወዲ ወረደ ላንጋ እዩ ትግራይ ቴሌቭዥን ድምፂ ወያነ በቲ ንሱ ዝደልዮ ከበር ክገብሮ እንዲ ትዕላሙ ኣብዚ ግን ሓደ ነገር እንታይ ኣለ መስለካ ናይ ሰልፍታት ኣካይዳስ ዘዋፈሮም ኣካላት ከም ዘለዉ እውን ሓበሬታ ኣሎ ዘዋፈሮም ኣካላት ንኣብነት ነቶም ኣብ ሰልፊ ወፂና ኢሎም ናዕብን እየ ዝብሉ ኣነ ሰልፊ ኣይኮነን እዚኣቶም ብተፈላለየ ኣንግላት ዝቐርፁ ሰባት ኤክስፖዝ እንድሕር ዝገብርዎም ኮይኖም ነዚኣቶም እውን
بناي بوليس كوميشن تግራይ ንኽእሰሩ ትእዛዝ ከም ዘሎ እንዳጋጣሚ ኮይኑ ሓበሬታ ከም ዘለውን እዚዩ ነቲ ህዝብና ንፈልጦ ኣድላይ ይመስለኒ ትቀንደው እንታይ እዩ እቲ ዝግበር ዘሎ ነገራት ክትባይታ ተንካለት ሚዲያታት ኩለን ሓዊስካ ربع خند ميديا ناي ددبي تلفزيون سلا زي فرحن ታደሰ ወረደ ራዕዲ መጽያቶ ዘላ ሒዚ ትግራይ ማለት ድምጽ ወያነ ትግራይ ቴሌቪዥን ካለት ዩቲዩበራት ወይ ድማ ብሳተላይት ዝሕልፋውን እንተልየን ሓፈሻው ግን ደደቢት አንጻር ወዲ ወረደ ይኮነን ናይ ደደቢት እዩ ተሐቀፍት ባይታን ይሄ አምጽኻ ነቲ ህዝብና ሮዮ ታይ ይግበረሉ ኢልካ ተሐቀፍታ ባይታ ከፈቢልካ ነቲ ህዝብና حق نمصايا እዚያ ካን ኣይደልይዋን ዘለው ሰዓት እዩ ወዲ ወረደ ኣዋፊርዎም ዝኒሄ ሓይልታት ካብዚ ተጥቁጠው ጽቡቅ ይመስለኒ ምክንያቱ ኣብ ዝኾነ ኣብ ትሕቲ ፖሊስ ኮሚሽን ትግራይ ኮይንኩም ሞባይል ሎሚ መብዛሕት ዝሓዘ እዩ ዋላ ካሜራ ዝሓዘውን ብደስ ዘይወለኩም ቦታ አንገላት ተፈላለየ ቪድዮታት ተቀረጸ ሓደ ነገር ንስኩም ደስ ዘይወለኩም ንኽተኣስሩ እዚዩ ናይ ዲሞክራሲ ስለ ዝኾነ ኣብ ዲሞክራሲ ሰልፍ ወጽዮም ኢልኩም እንድሕር ተዳረው እንድሕር ኢልኩም ንዚውን ማዕረይ ቪድዮ ዝቀርጽ ልዩ እዚዩ ተቃውሞውን ንዚውን ክልዓልውን ይኽእል እዩ እዚዩ ኣብ ፓብሊክ ስለ ዘለኻ ንዚ ግን ምስኡ ተተሓዘ ተመስሉ ተረየኒ ኣብ ማሕበራዊ ሚድያና ተወንዝዐ ዝወዓለት ማሊ ሓበሬታውን ቀጥታ ኣነ ካብ መቐለ ዝመጸኒ መጀመርታ 10 ዘን B8 በኋላ መብዛሕተን ጻዓዱ መካይን ፎቶን እውን ዝላእኽለይ ሰባት ኣለው ነዳጅ መድኤን ብግዜ ታይኒ ምግባር እዩ ዝበሃል ሓሳባት ነይሩ ጽንሕ ኢሎም እንደገና ተወሰኽቲ 5 ኣጠቃላይ 15 ዘን B8 በኋላ ጻዓዱ ናይ መንግስቲ መብዛሕቱ መንግስቲ ዝሕዘን ተዳልየን ከም ዝሓደራ እንታይ ዘርእየን ዘላኔ ተሰመቸም ናይ ዋዕል ሓሳብ እንዲዘካ እሞ ካብ ትግራይ ክወጹ ዝደልዩ ሰባት ክህሉ እዮም ሞን ካብ መቐለስ ናብ ከምዚ ኮል እዮም ገለገለ ዝብል ሓሳባት ነይሩ ግን ኣነ እዚ ክርኢ ተለኹስ የምናልባት እቶም ሰልፊ ዝወፁ ሰለስቱ ከተማሲ ብተፈላለየ ከም ዝበልኳ ቪድዮታት ተቀሪጹ ናብ ደደቢት ከይመጽ ሞ ደደቢት ዝኾነ ነገር ከይሕልፍ ዋው ኦኬ ከይ ጉዳት ከየውጽእ ዝቆጻጸሩ ነዚኣ ሒዛትና ላዛ ሚዲያ ሒዛትካ ነይራ ኣነ እሽተይ አይ ቲንክ ተረዳእኽዋ ኣነ ተተጋጊ ክትእርመኒ ሕዝተን ተን መኻይን ትብለን ዘለኻስ ነዘን ብሰለስተ ከተማ ንዓኣተን ዘተሓባብሩ ሰባት ክኸዱሞ ቪድዮ ዝቀርጽን ካሊእን እንተሃልዩ እሰሩ ተባሂሎም ተመደቡ ከዓ እዞም ብድሕሪት ሞቢላይዝ ዝገብሩ ዘለው ንዕኡ ኮኦርዲኔት ዝገብሩ ዘለው ሰባት ከይቅረጹ ዲንሄ ታ ማለት ከተጋጣጥሞ እንተለኻስ ዕላማ እዚ ምክንያቱ ብዕሊ ንፖሊስ ፖሊስ ኮሚሽን ኣብዚ ትእዛዝ ተቐቢሉ ንኸተግብር እዚኣ ሓንቲ ገይረሉ እታ ደስ ወረደ እቲ ናይ ዛዕባ ምእሳር ኣውሪድዋ እታ ትእዛዝ ናይ ፖሊስ ኮሚሽንካ ተቐቢልዋ እዩ ክትግበር እዚዩ ሓደ እዚ ጌጋ እንድዩ ግን ተን መካይን ከኣነሲ ኣብዚያ ተዋፊሮም ብድሕሪት ኮይኖም ነቶም ዝቀርጹ ዝቆጻጸሩ ዝርዩ ንምድላው እዩ ዝብል ዓይነት ኣካይዳ እዩ ኣነ ዝርድአን ዘሎ ምክንያቱስ ኣብ ድሮ ሰልፊ ትገብረሉ እንታይ ንምድላ እዩ ተን መካይን ነዳጅ መሊአን ሓዲረን እንታይ ስለተደለየ ሶቲ ኮኦርዲኔትድ ሲ ካብ ታደሰ ወረደ ቢሮ ከም ዝኾነ ምስኡ ግን ማለት ቶም ልኡኻት ንኣብነት ከም ካሊእ ከይመስል እምበር ፖሊስ ኮሚሽን ንባዕሉስ ኣብትናይ ካብ መቐለ ወፅኦም ክብል የድሓን ቶም መራሕቲ ሰራዊት ትውሳኔ ዝወሰኑ ኣብ ካሊእ ቦታ እዩ ነይሩ ከም ዝንፈልጦ ማለት እዩ ሶ ኣብኡ እውን ከይዱ ተሳትፉ እዩ ፖሊስ ኮሚሽነር ጀነራል ገብረዴላስ ኣብኡ ነይሩ እዩ ግን ኣብ መቐለ ናሃቱ ውክልና ዝሓዙ ከዓ ነይሮም እዮም ንኣብነት ማሊ ኣብ መቐለ ዝነበረ ኣኼባ ናይ ፖሊስ ሰንኪ ዘይምስምዕማዕ እቲ ኣኼባ ዝነበረ ዘይተራራዱ ተበቲኑ እዩ ኣብታ ኣኼባ ተሳትፎ ዛሪበ ነይረ ናይ ፖሊስ ማለት እዩ ገብረዴላ ተመሊሱ ድዩ ለዮም ኖ ኣብቲ ናይ ላዕለዎት መራሕቲ ተሳቲፉ ይሳተፍ ስለ ዘሎ ወከልቱ ሰዲዱ እዩ ትእዛዛት የውርዱ ነይሮም ኣብኡ ግን ተቃውሞ ተላዒሉ ምክንያቱ ንሕና ናብ ዝኾነ ኣይንውግንን ነገር ግን ሕጋዊ ዘይኮነ ኣይነተግብርን ዝብል
ተቃውሞ ምስ በዝሕፍቲ ኣኼባ ናይ ፖሊስ መቐለ እቲ ትእዛዝ መፅኡ ዝነበረ ኣብ ንክትግበር ኣይተወሰነን ምክንያቱ ተቃውሞ ነይሮም እቲ መልእክቲ ሒዞም ዝመፁ ደገፍቲ እውን ነይሮም እዮም ኣብቲ መንጎ ግን እንታይ ኣየጋጢሙ ንሕና እዚ ነገር እዚዩ ሕጋዊ ኣይኮነን ሕጋዊ ዘይኮነ ነገር ስለምንታይ ኢና ንሕና ብድፉን ትእዛዝ ተቐበሉ ትብሉና ዘለኹም ኢሎም ነቶም ወከልቲ ናይ ገብረደላ ማለት ክሕልፍዎም ኣይከኣሉ ብዝደለይዎ መገዲ ሰንኪ ዘይምርዳእ ተኣኼባ ተፈሽላ እያ ትማልፍ ኣሉስ እና እዚ ኩሉ ተተሓዞ ተለካ ሲ እንታይ ዘርእየና ዘሎ ኣነ እዚዩ ዝብለካ ዘለኹ ኣብቲ ኣኼባ ናይ ፖሊስ ተሳተፉ እዩ ቀጥታ ብስልኪ ዝነገርኒ እዩ ዝነገረካ ዘለኹ ሕዚ እንታይ መስለካ ሚኪ ወዲኻ እንትኾንካ ኣነ እውን ሓሳብ ክበሉ ኣብዚ ቁፅሪ ሓደ ብርግፅ ኣብ ኮመንት እውን ይሪኦ ስለ ዘለኹ ናይ መብዛሕትኡ ኦልሬዲ እቶም ሃነፅቲ ዝኾኑ ሓሳባት ዝህቡ ዝፅሕፍዎ ዘለዉ ሰብ እዚዩ ማዕዘ ኢና ንገላገሎ ዓይነት እዩ ክንድኡ ዝኣክል ሰብ ፀሊኡ ካብ ዘለሉ ንዕቐት ናይ ህዝቢ ትግራይ ብክንድቱ ኣብ ስክሪን ንሪኦ ዝነበርና ሕዚ ብከምዚ ዓይነት ምግላፅ ማለት ባዕሉ እቲ ምግላፅ ዘገላልፃ እዝዩ ኣነ ለውጢ እዩ ትልወጥ ኢኻ ዘለካ እንታይ ኢለካ ሰዲኻ እንተ ሞይታ ትካቦኻ እንተ ሞይትካ እውን ለውጢ እዩ ባዕልካ ትፈልጥ ኢሉ ታደሰስ ከምኡ ክነግረኒ ካብ ምርኣይ ንላዕሊ ምሕዘኒ የለን ባይዘወይ ካብዚ ንላዕሊ ምሕዘኒ የለን ዝሓዝን ታደሰስ ኣቦ ለውጢ እዩ ኢሉ ፅሒፉ ወፂኡ ጀነራል ታደሰ ኣቦ ለውጢ ኢሉ ፅሒፉ ወፂኡ ባነር ሓዘ ቲሸርት ተኸደነ ለውጢ ከምፅኡ ኢለ ኣይኮነን እቶም ፖሊስ እውን ብዘይስምምዕ ተበቲኖም ትብሎ ዘለካ እቲ ውሕሉል ዝኾነ ህዝባዊ ዝኾነ ርድኢት ዘለዎ ፖሊስ ካብቲ ብገንዘብ ተገዝአ ፖሊስ ዝበዝሕ ስለ ዝኾነ ውሑድ ብገንዘብ ተገዝአ የለን ማለት ኣይኮነን ምእንታን ልቢ ክኾኖም ንገሊኦም ኣብኡ ንዘለዉ ሓንቲ ኣብነት ክውስኽ ኣነ እውን ኣብኡ ፖሊስ ኮሚሽን ናይ ትግራይ እንታይ ይሰርሕ ኣሎ ኣበየበየን ክፍተት ዘለዋ ተባሂሉ በአዲስ ኣበባ ተደዊሉ ተሓቲቶም ዝርዝር ረቢሎም ወረቐት ሒዞም ጨብራሕ እንዳበሉ ማለት ብስልክስ እንሰምዖ እየ ዝብለካ ኣለሁ እናበሉ ከምዚ እናገንፀሉ ደፍተር ብስሩ ኖት ሒዞም ኣብዚኣን ክፍተት ኣለዋ ናይ ፖሊስ ዚአን ኣለዋ በዚኣ ክትኣቱ ትኽእሉ ኢኹም ኢሎም ኦፒ ኮይኖም ዘትኩሱ ናብ ዓዶም ኣለዉ ውሕዳት ግን እዩ ሕዚ እስኪ ዝሄር የርኢኻ ከምዚኣ ገይሩ ታደሰ ብምፅሓፉ ታደሰ እኮ ከምዚ ይገብር ነይሩ ዝብል ሕማቕ ታሪክ ኣብ ናይ ታደሰ ኣብ ናይ ትግራይ መሪሕነት ታሪኹ ፀለሎ ትለኪ እያ እዚኣ እምበር እንታይ ለውጢ ከምፅእ ናይ ብሓቂ ህዝብን ሰራዊትን ውድብን እንተዘይፈትዮሞስ ኣየኖት እዩ ክመርሕ ኣግራብ ዲ ክመርሕ ኣግራብ እውን ንስለኣመሉ ይበርሱ ኣለዉ እንስሳት ዲ ክመርሕ እንስሳት እውን ንስለኣመሉ ይበርሱ ኣለዉ ንመን እዩ ክመርሕ እንዶ ንገሩና ታደሰ ከምዙ ኮሜዲ ዝሰርሕ ቆልዓ ኣሎ ኣይደኖ ስልኩሲ ነበር እንደውም ኣነ ምፅ ቁርቱላ ነቲ ቤተሰብ ደደቢት እውን ፍሽኽ ክብል ንእሽታን ምግባር ይከኣል ነይሩ እንዳምሰለ ድምፂ እንዳምሰለ ዝዛረብ ወዲ ገይሩ ዝገልፆ ጉድ እዩ ናይ ክስታይን ናይ ክነብሎን ኢልካ እንታይ ይሰርሕ ከም ዘሎ እውን ኮይና ዘይተረዳእና ይባይዞ እንታይ ይገልፅ ከም ዘሎ እንታይ ይሰርሕ ከም ዘሎ ይተረዳ ሓንቲ ግዜ ዝተረዳእናዮም መግለፂቱ እታ ናይ ሕዚያ ምክንያቱ ኣብኣ ሓንቲ ነገር ተዛሪቡ ኣይንቕበሎን ክትብሉ ትኽእሉ ኢኹም ኣይንቕበሎን ኢልኩም ኣኽላባት ኢሉ ንህዝቢ ትግራይ ነቱ መላእ ዘመሓድሮ ዘሎ ከልቢ ኢሉ ኣኽላባት ብምምዳብ ንዓይ ዘውርደኒ ካብ ስልጣን የለን እዩ ህዝቢ ትግራይ ይሰቅል ህዝቢ ትግራይ የውርድ ባይዘይ ክካትዓሉ ዝኽእለሉ ንዝተወሰነ ግዜ ተኻቲዑ እውን ክፀንሕ ዝኽእለሉ መንገዲ ነይሩ መታለሊ መንገድታት ነይሮም እንታይ ሓሲቡ ከምኡ ይገብር ከም ዘሎ ይፈልጥ ይገርም እዩ ግን ኣብ ፖሊስ ጥራሕ ኣይኮነ እንተ ዓንተ ወይ ዝበልካያ እታ ናይ ደደቢት ኣነ እውን በፂሐ እያ ብሱር ኪዳነ እውን መትሓዚ ይውፃሉ ዝተባሃለ ብደደቢት ቃለ ምሕተት ምስ ገበረ እዩ ሕዘ ኣይኮነ ናይ በዓል ጎደፋይ ናይ በዓል ኣረጋይ እውን ደደቢት እያ ትብል ኣብ ደደቢትን ካልኦትን እያ ትብል እከሌላ ኣይትጠቅስን ኣብዚ እንዳወፁ ይሰርሕዎ ዝነበሩ ነገር በቲ ትከታተልዎ ዝነበርኩም መንገዲ መሰረት
نسو بدنبي جاسفاي غيركم كتحزوهم متحز ورقه نخوص علم غوري اتبل نافتا زخدت تابيرو زولكا تازغدت تابيرو خعا انا دحنت بيرو ناب فتحن ناب بوليس كوميشنن كم سردو انا ون مردات علن نخبلك عليه تغكل يخا زي ابدا مخرجا صلكا خلي انا ون او اجن توساخي تايجا مسيلكو اتوم نحر زي قاريزكا توم حيزي ود ورده حدا ساعات زي سلطان يولد كالاي اتي لوخ تقبيلو نختغبر እንደገና ዝንቃሳቀስ ዘሎ አካል ይርደን ይመዛሕት ጊዜ ያው ሽማት ምጽዋዕ ገለገለ አድላይ ኮነን ዝበሃል ዘራታት ኣሎ ግን ንሕና ሓደ መሪሕነት ጸገማት ተልዩ ድኽመት ተልዩ ክነቅፍ ሓደ ጊዜ ግን ሶይካ መሓዘውን ትርጉም የውልን ባህል ያን ሶ ወዲ ወረደ መን ስለ ዝኾነ እዩ እቲ ትእዛዝ ንኣብነት ንኽሰሩ ማለት ስልጣን ዘይውልስ ንምንታይ ክእዝዝ ኪሉ እንዲኻ ትብልኻ ወኽእዝዝ ሓደ እዩ ትእዛዝ ኣዝዩ እንደገና ስለምንታይ እዩ ንኣብነት ታ ትእዛዝ ንተወልደ ዕንብብ ይህዎ ተወልደ ዕንብብ ሴንትራል እዩ ሴንትራል ማለት ናይ ሴንትራል ኢንተለጀንስ ናይ ወታደራዊ እዩ እምበር ናይ ፖሊስ ስራሕ እውን ኣይኮነን ዝሰርሕ ሕዚ ተወልደ ዕንብብ ካብ ወዲ ወረደ ትእዛዝ ተቐቢሉ ናብቲ ፍትሒ ቢሮ ኸይዱ ንማእሰርቲ ናብ ፖሊስ ኮሚሽን የምፅዋ ፖሊስ ኮሚሽን ካኒ ናይ ብሓቂ ድዩ ዚስ ካብ ወዲ ወረደ ሞስ ናብ ደደቢት ሚድያ መፅኦም ሓሳቦም ብምግላፅ ንወዲ ወረደ ስለ ዝነቐፍዎ በቀዳማይ afta መግለጽ ዝሃባውን ኣቶ ዝኾነት ነቱ ንሓስቡ ነይረሲ እንታይ ተዛሪቡ ነይሩ እስካብ ሒዝስ ኣይኣሰርናን ኤግዛክትሊ ያ እዚኣ ማለት እንታይ ያሲ እስካብ ሒዝ ኣይኣሰርናን ማለትስ ክንኣስረኩም ኢና بحجة خنجمري وانا سخام مقالة تقول نيركاسي باي ذا واي يقرأت أقول لهم بر أما مقالة تقول نيركاس أي ما أسرق أنا أخا مرشانوها يقرأت أقول لهم حقي مهنا كم زي عينة تنباعنا شكانا ديم حق المزرعة هيدس تي ودورة ده وريدوس تقول ده أمبين وعلى وريدوس قبل ديلان وعلى وريدوس تم تحتي تم خط الوريدوس موراد مالت ايسي ازيسي اب زخلو جغننا صريحهم كونريل تولد عمبكو هيوت ملكو يتغادلو هيوت ملكو يصصا ناي ኤርትራ ናይ ኢትዮጵያ ሙሉ ናይ ትግራይ ስለያ መሓውር ዘርጊሑ ዝቋጻጸር ዝሰርሕ ዝነበረስ ናብ ከምዚ ዝወርዱ ዘለው ግን ወዲ ወረደሲ ቶም አንፈት ዝውዎ ዘለውስ ከመይ ጌርካ ኢኻ እዚ ዝኣክል ዓቕሚ ሒዝካ ጸኒሓስ ኣፍታ ትግራዋይ ናብ ሓደ ዝመጸላ ትግራዋይ ከኣን መብቱ ኣብ ሚድያ ወፂስ حيزاتك لا تحتو تردياتني انا ويدما حيزاتك صنيحه تحتو تردياتنا انا كقمطلك مغنيات اللونس نمنتاي مسيلك كلتا انت مغنياتن قدمتن كلتا مغنيات مزرابي نمتا امكم زغور زول قدمتن كلتا مغنيات مزرابي فتح بيرو حسابهم ስለዝገለጹ ዘትሕዝ ነገር የብሎም ኢሉ ጠጠው ከም ዘበሎ አረጋጊጸ እዚኣውን ከወስኸልካ ታወርቀት ምስከደት ፍትሕ ቢሮ ጠጠው ቢሉ ወይ ኣብ ፍትሕ እንዲሰርሕ ባዕሉ ዓቃቢ ሕጊ ኤክስፐርት እንዲ ጎደፋይ ጠጠው ቢሉ ወይ እዚ ዝሕትት ነገር ኣይኮነን ኢሉስ ዝሕትት ነገር ኣይኮነን ዝሓትት ሰብ እንተሃልዩ ከዓ ትዝሓትት ይምፃእ መጀመርያ ኢሉ ብትእዛዝ እንተይኮነስ ዝሓትት ይምፃእ ዝሕትት ነገርን ዝሓትት ኣካልን ይምፃእ متحاز خوص الله مخيل زبل كم زملسة نايك على الملسيو زي خم زملسة مردات علني اتن مغنيات انتاي مسيلك تحدى مغنيات كله انا اي زبل حلاف خوينو بقى مرح خوين تግራይ ام قبلل خوينو خمرح زدل سلازخون نمبر وتادري ناي وتادرو يسرح intelligence حبريتا يزقرب بايدو وسان هنا يكون حبريتا يزقرب كومبايل جيرو اناليسيس سريحو دوت سقط اتيمو حبريتا يقرب زياده تصرحو فتحي ناي وعلو سرحلات بوليس وناي وعلو سرحلات نمنتهاي يخوم زغبر انتلكا ولا نتولدون العلكايو
ተወልደ መማረፂ ናይ ፖለቲካዊ መፍትሒ መማረፂ ኢሉ የቅርብ ጽሑፋት የቅርብ ኣነ እውን ዝረኸብኩዎን ጽሑፋት ኣለዋ ሕማም ትግራይ ካልእ ዝብላ እዚ መማረፂ ከቅርብ ዝኽእል እምበር ፖለቲካዊ መሪሕነትና ከምዚ እንተዘይኮነ ኢሉ መሪሑ ከይደ ይኽእል ቦታኻ እውን ዘይምፍላጥ እዩ ክኸውን እንዳፈለጡ እዮም ብርግፅ ቦታኦም ዘይፈልጡ ኣይኮኑን ግን ጌጋ እዩ ሕጂ እውን ክእሮም ምእንታን ኢና ንልዕል ዘለና ክእሮም ኣለዎም ክብሮም ቀቢሮም ታሪኾም ቀቢሮም ከም ዝኸዱ ከይበላሸውና ስለ እንደሊ ኢና ንዛረቦም ዘለና ጌጋ እዩ ተሓደዚ ኣብ ዘይቦትኦም ስለ ዝኣትዩ ካልእ ተሪፉ ታመሪሕነት ናይ ትግራይ ሕዚ ሰለስቲኦም ኣካላት ተኸፋፊሎም ሒዞም ኣለዉ ሓቂ ማሕበረ ቁጠባ ግዝያዊ ምሕዳር ክሕዝ ተባሂሉ ነይሩ እስካዕ ዝውድእ ትግዚኡ ፖለቲካ ህወሓት ክሕዝ ሰላምን ፀጥታን ሰራዊት ክሕዝ ተባሂሎም ተኸፋፊሎም ስትራቴጂክ መሪሕነት ኢሎም ኣቋቂሞም ናይ መኸተ መሪሕነት ኢሎም ኣቋቂሞም እዮም ዝኸዱ ነይሮም ጽቡቕ ኮይኑ ነይርኩም ጌርካ ምኻድ ይከኣል ነይሩ ቆሪፅና ኣለና ምስ ኣብይ ኣሕመድ እንድሕር ከም ዝትገብር ኢልካ ቆሪፅካ እውን تا مريحنت كم عائلات غير تواهيلوس تادس سلطان حيزس زغصلو لزول كوخان الصينير ما قالوا نيرو اب زي مقتاوم كاتو سلطان بحيت كان محز بمدلايوم زعتو معموق يزخون زلو مالت تحدزي اتخيل اي تادس من كوين حز ودي انديو نام مبالي تو زقرب كايو تخكليو سلطان يولن كلا خورن كلا خديم كلا خاسر كلا خبل يبلون ودي واصل زخونه ابا تطوبل كبهاليو نيرو نمنتا يخوم غيرو نتلكا دخمت تقلالا مريحنت تግራይ يخوم غيرو ولا ناي سراويت ون نايتوم ناي سراويت مرحت مالتي سراويتنا تجنا سراويت يكون ناي سراويت مرحتي افت مريحنت افت استراتيجيك مريحنت سلازلو ناي بوليتيكا ناي هوحات مرحت بوانانت اب غزياو محدارن افتو ودبن سلازلو ازيوم بزرعي ودخمت بزفتر وخفتت يخوم خوينو وزبلي زلن نمنتاي انتلكاني او ندبع الخاتو بعلنا ندنتو هايلنا او انت اتي نافتو بوتا نسو انت اتي عرسيما تايخ قبر نيرو او انت خوينس تايخ حسب نيرني لانت حاسبه قدم 3 ورحي 4 ورحي من كم زقصل دحري مارش 30 كمي كم تقصل تا مريحنت زيوسن استراتيجيك مريحنت استراتيجيك ودقتو كند امباز خون استراتيجي ودقت نيو قدم يغسن نيرو وحجه يكونن كنت اخيباتنا يخصم ناي كالي صبوق سينو منو زلنا نايتو كافتو زحمقه زحشه كافت عري وداقت ولس كافتم وداقات كافتم حماقات زحشه حماقنا نمرق زلنا امبر سراويتون حزي يكونن كبن كوسن نيرو حواحاتون حزي يكونن كبن كوسن نيرو ددحر تادسه كمزي انقبر وين تادسه نغصل نعون سحبكا تزرارو اندا تزرارب كالو تصنح وي سلطان ود مسبله تيك اوفر زغبرلو منقدن تيك اوفر زغبرو تيم نقاقم كاتصنح حلافنت ناتهم ناي هايلوكو يكون ناتكا يكون ناي تزبي بعلو دايركتلي يكون اندايركتلي مريصو سلطان زمرحوش زمرصلو يكون حزي سلازي ازي زي مغبارم ناوي يمصينا انتلكا تادسون كم دلايو تادسيلنا نزنطلو زلنا خا مقرابيو بالمدنبر جنرال تادسيلنا انا خنا العلزه قبعنا تولدون كولونيل تولديو ديلاون ديلا يكون جنراليو خب مازنتهم كمن العل حساب لنا بمقرابيو خمن ولا زلنا سلازي كوم إلو ما يمخدون زيهم كم تحس قبر وزني وين ما قبرن انت زقبر والسانتات بقوانا متزوصنوا نيرو اتسم فلال جيرو والسانه ناي حرورات غيرهم مودعت حيز مصون بديلونا ايو نزي اخفتت تقيمهم سلطانهم كنا وحوز دوليون بديلهم نايم ناي كلهم دمر ناي زياتهم كفتت دمر كفتت تقيمو تግራይ ዘጽንስ ዘሎ ጸላኢ ኸዓ ጸላኢ እዚኡ ተኾም ወምጽ ወዝርኒ ይኽብለካ ደለ በዋናነት ግን after ዘርዓልካ ይኽልተ ነገር ኩስኹሞ ክንሰግር ናፍቲ ዝቕጽል ኣነ ለውጢ ኣቦ ለውጢ ኻሊ እዩ ስለ ዝበሉ ኣበይ ዘሎት ለውጢ ለኻሕተት አይደለም ምክንያቱ ኣብ ታሪኽ ትግራይ ዝንበብ ታሪኽ ዘይብሉ ወላ ብሕመቕን ብጽቡቕን ኢልካስ ክትጽሕፎ ክጣበቀልካ ዘይኽእል አፍቲን አፍቲን ንምድማሩ ንምጥውቁውን ንምጥዋቁውን ዘይ ጥዕም ታሪኽ ዝሰርሐ ሰብ እንተሃልዩ
ዘይንበብ ታሪክ ዝሰርሕ እንተሃልዩ ታደሰ ሓንቲ ዓመት ዘይትንበብ ታሪክ ግን ኣብቲውን በሰላ ኣብዚውን በሰላ ኣብዚውን በሰላ ገይሩ ንኹሉ ኣቁሲሉ ዝኸደ ሰብ ኢልና ኢና ክንፅውዖ ማለት እዩ ክንበብ ኣይኽእል ለውጡ መግደፍዎ ከም መራሒ ክንበብ ዝኽእል ዋላ ናይ ዲክታተርሽፕ ዝናበብ ነንዋዕሉ ዝናበብ ኣይኮነን ሎሚ ከምዚ ይኸውን ፅባሕ ከምቲ ይኸውን ከም ነፋሒቶ እናተገላበጥካ እሞ ፍጥነት ከይህልዎት ኣብቲ ነፍቲ ንሰርሖ እውን ከም ኣባጋውየ እናተጓተትካ መከርኡ በሊዑ ህዝቢ ትግራይ ዝሓለፎስ ለውጢ ኢሉ ክቕበሎ ዝኽእል ሰበሎ ኢሎም ከምዚ ሒዞም ምፅኦም ናይ ነውሪ ነውሪ ኢቶም ነውሪ ተሸኪሞም ዝወፁ ግን ክንሪኦም ኢና ብዓይንና ሎሚ ንፅበዮም ኣለና ማለት እዩ ክኸደ ይኸውን ኢሎም ዝፈርሑ እውን ኣለዉ ሓቲቱ እዩ ብርግፅ ንምንታይ ሓቲቱ ይፈልጥን ንገሊኦም ከዓ ኣይከይድን እውን ኢልዎም እዩ ኣነ እውን ኣይኸይድን ኢለ ዝኣምን ብእምነተይ ኣይኸይድን ዋላ ስቂሉ ተኸኽ ከብላን ትግራይ እምበር ኣይኸይድን ታደሰ ፀረ ትግራይ መሲሉ ክርአ እውን ኣይደልን መራሒ ትግራይ መሲሉ ክርአ እውን ኣይደልን ልኡኽ ብልፅግና መሲሉ ክርአ እውን ኣይደልን ዝተጋረደ ልምዓት ኢሉ ክሰርሓልካ ከሎ ኩላ ተጋረደት እያ ናይ ታደሰ ባይዘወይ ተጋረደት ናይ ታደሰ ኣብ ውሽጡ ቅልዕ እንተነብላ እታ ተጋረደት ብልፅግናነት እምበር ልምዓት ኣይኮነት ልምዓት የብላን ለውጢ የብላን ሰላም የብላን እርግፀኛ እየ ብልፅግናነት እያ ንምንታይ ገንዘብ ኣለዋ ብልፅግና ሕዚ ገንዘብ ኣለዋ ገንዘብ ተብልዕ እያ ብልፅግና ተረዲእካ ሕዚ ከምኡሎም ቶም ከዲዖም ዝኸዱ እውን ረኣዮም ከም ናይ ሕወሓት ኣባላት ዝነበሩ ረኣዮም ቶም ዝኸድዑ ንሕወሓት ገንዘብን ስልጣንን ኣብ እትህበሉ ግዜ ዝመፁ እዮም መብዛሕትኦም ሕወሓት በዓልቲ ገንዘብ ሕወሓት በዓልቲ ስልጣንን ገንዘብን ትህበብ ዝነበረትሉ እዋን ዝመፁ ናብቲ ሕወሓት ዝኣተው ጌታቸው ውሰድና በዓል ዝለምቅነት ትዛረብ ዝነበረት ሰበይቲ ራእያ ኣልማዝ ትበሃል በዓል ኬርያ ራእየ ኩሎም እዚኦም ሕወሓት ስልጣን ትህብ ስለ ዝነበረት ገንዘብ እውን ስለ ዝነበራ ገንዘብ ተረክብ ብቪኤት ተኸይድ ዓጃብት ትምድብ በዓልቲ ስልጣን ስለ ዝነበረት ሽዑ መፅኦም ንሕወሓት ሽዑ ዝገለፅዋ ኣገላልፃ ራእዩ ኬርያ ትገልፃ ዝነበረት ውድብና እንዳበለት ትብሎ ዝነበረት ራእዩ ጌታቸው ዝገልፃ ዝነበረ ብጣዕሚ ፕሮግሬሲቭ ዝኾነ ብናይ ዓለም ዳይናሚዝም እትልካዕ ኩሉ ግዜ እናተለወጠት ትኸይድ እንዳበለ ይገልፃ ነይሩ ማዓዘ ሕወሓት ስልጣን ትህበብ ዝነበረትሉ ሕወሓት ገንዘብ ዝነበራ ዓጃበብ ትምድበሉ ከም ድላዩ ክዕንደረላ በዓል ስልጣን ኮይኑ ንኸይድ ኣብ ዝገበረትሉ እዋን ከምኡ ኢሎማ ናይ መትከል ጉዳይ ከም ዘይነበረ እትፈልጦ ከመይ መሲሉካ ሕወሓት ፈተና ምስ መፃ ፈለኽለኽ ኢሎም ፍኒት ከም ዝነዛሕካላ ነፍሳት ፈለኽለኽ ኢሎም በቃ ናፍቲን ክበታተኑ እቱ ክፃወር ዝኽእል ተሪፉ ትኽፃወር ዘይኽእል ናይ ምግብን ናይ ስልጣንን ጥራሕ ምዃና ርዩ ዝመፀ ናብ ምግብን ስልጣንን ናብ ዘለዎ ኸይዱ እቲ ኮስኪሱ ዝዕበያኸ ምርኩስ ክደሊ ከላ ምርኩስ ዝሃባ ጫማ ክደሊ ከላ ጫማ ዝሃባ ኮንጎ ጫማ ክገብሩ ዘይኽእሉ ሳእኒ ጫማ ክገብሩ ዘይኽእሉ ዝነበሩሉ ተጋደልቲ ትግራይ እግሮም እንዳቆሰለ በዓል መለስ ሳእኒ እውን ከመይ ጌርካ ከም ዝስራሕ ዘለማመደ ሕብረተሰብ ኣጆኹም እንዳበለ ብድሕሪኦም ኣገልግለን መሊአን እንጀራ እንተጠመዩ እውን ዘኹልሳ ዝነበራ ኣዴታት ኣብ ዕርፆም ኢዱ ውዒሉ ለይትም ሰዓቶም ክቃለስ ዝሓድር ዝነበረ ቦ ግን ሕወሓት ክትወድቕ ክትብል ከላ ምርኩስ ከም ዘድልያ ይፈልጥ እዩ ደጊፉ ከም ዝዕበያ ይፈልጣ እዩ ተፈላላይ ዝንረዳ እዩ ሕጂ እውን ረኣዮም ሕወሓት መናእሰይ ክእትዮ ምህራን ክእትዮ ሌላ ኣነ ባይዘወይ ዕሪና ክንርድኦ ስለ ዝደለኹ እዩ መናእሰይ ክእቱ እየ ኢላ ወሲና እትያ ሕወሓት ቀደም በቶም 12 ክፍሊ እንዳሃለው ዘቋረፅዎ ናብ ቃልሲ ኸይዶም ናይ ቃልሲ ትምህርቲ ሒዞም ቃልሲ ህዝቢ ትግራይ ሒዞም መፅኦም ማእኸላይ ኮሚቴ ዝኾኑ እንዳተመርሐት እንዳሃለወት ቀዳማይ ዲግሪ ጥራሕ ዘላቶም ግን ናይ ህይወት ዘመን ልክዕ ተመክሮ ዘለዎም ክመርሕዋ ከለዉ ሕወሓት እንታይ ትጨኑ ነይራ ህዝባውነታ እንታይ ነይሩ ዶኳትርን ፕሮፌሰራትን ምስ ሓዘት ሕወሓት እንታይ ኮይና ንርአዮ እንዶ ኣነ እኮ በቃ ዶኳትርን ፕሮፌሰራትን ይሓዝዋ ተባሂሉ ሳላ ህዝቢ ትግራይ ተማሂረ ብዚኣ በፂሐ ኣለኹ ከኣቱ ዕድል ክፍጠረለይ ምእንታን ኩላ በቃ ዲግሪ ዘይብላ ትገለል እንዳበልካ ምኻድ ንስልጣን እንተዝኾንኩም እዩ ነይሩ እቲ ናተይ ጉዕዞ ክኾን ዝነበሮ
ህዝባውነት ንርአዮ ክንደይ ዶክተር ከኣት ከሎ እቲ ዶክተር እኮ ተመራሚሩ ፀገማ ክፈትሓላ እዩ ካፍቱ ዘሎ ናይ ከባቢና ናይ ቀርኒ ኣፍሪካነት ደረጃ ናብ ዓለም ደረጃ ክወስዳ እኮ እዩ ብዓለም ትወዳደር ውድብ ክገብራ እኮ እዩ ቁልቁል ሒዝዋ ዝኸድ ዘሎ ከም ዝበሉ ሰባት ስለ ዘይፈለና እዩ እዩ ዝሄር ኢኻ ሕዚ ሓንቲ ናይ መወዳእታ ካተት ሕቶን ህዝቢ መለስ ዝመርሓ ውድብ ኣባይ ፀሃየ ኣባይ ነውሶ ስዩም መስፍን ኣቦይ ስብሓት በዓል በረኸት በዓል ኣርከበ ዕቁባይ በዓል እዚኦም ዝነበሩላ ውድብ ሲ በታ ናይ ታደሰ ካይዳ ዝኸይድ ሰብ ይቕልድ ኣላ ሓደ ምክንያት ናይቱ ሒዙ ታደሰ ከም ዝገብሮ ዘሎ ንብሎ ዘለናስ ምድቃስ ናይቱ ውድብ እንዲናልና ዘለና ሕዚ ኮደ ኳትር እዮም ዶክተር እከለ ዶክተር ፕሮፌሰር እከለ ኢልካ ትገልፆም ኮ እዮም እስካዕ ፕሮፌሰር ሽፕ ደረጃ ዘለውዋ ማእኸላይ ኮሚቴ ክንዱ ዘለውዋ ውድብ ኮያ እንታይ ኮይና ኢልኩም ተሓሲብኩም አይዲዮሎጂ ፖለቲካ ባዕሉ ናይ ገቨርንመንት ስትራክቸር ይኹን ናይ አይዲዮሎጂ ዲፈረንስስ ብዲግሪ ብዝሓስካዮ ዲግሪ ልክዕ ኣይኮነን ዝትርጎም ብዝሓስካዮ ህዝባውነት ልክዕ ኣትትርጎም ብህዝባውነትካ ብትክክል ተረዲእካዮ ትርጉሞ ምህላውካ ኢቱ ሚዛኑ ዲግሪ ኣይኮነን ክብለኩም ደልየ ህይወት ዘመንካ ሙሉእ ምቅላስ እውን ኣይኮነን ህዝባውነት ያታዋና ገንዘብ እታሊልዎም እዮም በዓል ጀነራል ታደሰ በዓል ካልእ ዋላ ክነውፆ ዶ ቶም ሕዚ ዝኸዱ ጀነራላት ኣነ ሕተቱኒ ከሕተተላ ኣብ ቅድሚ ፐብሊክና ንዛረብ ዘለና ሽሕን ገለን ሰብ እኒሄ ዩቱብ እውን ኣብ ቴሌቭዥንና ከዓ ቴሌቭዥንና ኢቱ ትፈልጦ ኣብ ቅድሚ ህዝቢ ዋላ ቶም ሪሰንትሊ ዝኸዱ ሰባት ሰለስቲኦም ኢንክሉዲንግ ወደባተ ሚኒማም ገንዘብ ካብ ሚኒማም እስካዕ ማክሲማም ሬንጅ ከቕምጠልኩም ናይ ኣርባዕቲኦም ካብ 500 ሚልዮን እስካዕ 4 ቢልዮን ሃፍቲ ኣለዎ ተተሓዘ ዝብል ዘለኹ ስኢሉ እቲ ኩሉ ሃፍቲ ከይመስለካ እቲ ዘይፈልጦም ኣይፈልጦን ህዝቢ ዝሓዘሎም ኣብን መንግስቲ ዝሓዘሎም መንግስቲ ኢትዮጵያ ዝሓዘሎም ተን ዝወሰዶም እዚአን እየን ህዝባውነት ዶስ ስስዐ ገንዘብ ፍቅረ ንዋይ እዚ ይፈልጥን ዝብል ኣይርዳእን ዝብል እንተሃልዩ ንባዕሉ እዩ ዝብል ከቕምጥ ደልየ እዚ እዩ ሰልፊ ክፅውዕ መናእሰይ ከታልል ተመውሽጢ ኮይኖም ዕኒኒ ዝብሉ ዘለው እውን ከይሕተቱ ተስፋ ገንዘብን ተስፋ ስልጣንን ካብኡ ከዓ ቀይሚ ዝሓደረት ቀይሚ ህዝባውነቶም ዝሽርሽራ ዘለዋ እዚአን ሰለስቲአን እየን ዝብል ሓዙልና ማለት እዩ ካብኡ ተማኮ ዝበሃል ኣለው ኢለካ ነይረ ዓንተ ወይ እዚኣ ተርጉመልካ እሞ ንስኻ ሓሳብ ክትበላ ተማኮ ማለት ተሰናበቲ ማእኸላይ ኮሚቴ ማለት ኣህፅሮ ተቃልያ ተሰናበቲ ማእኸላይ ኮሚቴ ማለት ኣብቲ ቀደም ማእኸላይ ኮሚቴ ዝነበሩ ካፍቶም ፀዋዕናዮም ዓንተው እውን ውሽጢ ዝኾኑ ማለት እዩ ተማኮ ኢሎም ማሕበር ምስ ተሰናበቱ ማሕበር ጣይሾም ተኣኪቦም ተማኮ ተባሂሎም ተሰናበቲ ማእኸላይ ኮሚቴ ሕዚ ምስ ተሰናበቱ እውን ማእኸላይ ኮሚቴ ኮይኖም ክመርሑ ይደልዩ ሕወሓት ዝኾነ ነገር ማእኸላይ ኮሚቴ ሕወሓት ውሳነ እንተውፅዩ ናይ ተማኮ ዝበሃል ውሳነ ሒዞም ይመፁ እሞ በሉልና ደኣ በቃ እታ ናይ ሕወሓት ምለስዋ ይብሉ ፅቡቅ ኣብነት ክልተ ኣብነት ከቕርበልኩም እየ ህዝቢ እውን ንስኻ እውን ክትፈልጥዎ ብደንቢ ንዓኻ እውን ክምቸወካ ሕዚ ኣብቱ 60 ገለን መዓልቲ ፀኒሑ ክበሃል ከሎ ሕወሓት ኣኼባ ኣትዮም ደሓቀይ ተማኮ ቶም ተሰናበቲ ማእኸላይ ኮሚቴ እተው ተባሂሎም ሓሳብ ክህቡ ሰራዊት እውን እተው ተባሂሎም ሕወሓት መትከሉ ምስ ኣፍለጠ መግለፂ ኣውፅኦም ኣይንቕበሎን ኢሎም በቃ ማእኸላይ ኮሚቴ ኮይኖም እዮም ዘውፅኡ ከዓ ገር መካነት ተሰናበቲ እዮም ተሰናቢቶም እዮም ኣረኪቦም እዮም ግን ማእኸላይ ኮሚቴ ኮይኖም እዮም ዘውፅኡ በዓል ፀጋይ በርሀ በዓል ኣባዲ ዘሞ በዓል ኣባይ ወልዱ ካልኦት ዘለውዎ ማለት ከምኡ ኮይኖም የውፅኡ ሕጂ እውን ቤት ምክሪ ናይ መለስ ዝበሃል ውሳነ ናይ ሕወሓትስ መግለፂ ኣውፅኦም ነይሮም እዮም ኣብ መግለፂ የወፀትን ናብ ኣደባባይ የወፀትን ናብ ትግራይ ቴሌቭዥን እያ ከይዳ ብምንታይ ፈሊጠያ እንተልካኒ ንዓባዲ ትምልከት እታ ደብዳቤ ተፃሒፋ ምስ ረኣና ናይ ዓባዲ ስልኪ ኣብየና ድሓር
نفسات كندول كلنا أو عبار ما خبر وإما إلنا نيرنا قيبلنا حدا تعمي prominent زغنا بوليتيكية كما يقول لهوس وا مجلسينا نحن أوكي أمنا لون نأكل خمسة مجلسي حزم كيدهم أتبيت مغرنا يملس بهالمجلسي وسانح واحد سينقبل نزل المجلس حزم زخود سوات نيرهم نعم تقرأي تلفزيون كيدهمس تيملس هاي ترفن نزيد عمو خمي جركا خمسة بهال يلن يقول تيملس هاي ترفن لازم بزي أتقيمهم والله أنت عدست نجيرهم مخبر ويوم يبل كم يزول لما كرأت شكي ماني هانت زعد أنت ودي تسنابيتهم كم أنا أوزيل التبرهان صحيفات نيرة عن تويري نيرة أنا هون أدفوكيت قبر اللي أخلق زي كهاب قبر أسرات جمير كاس كعتادسة بريزيدنت خوينا من تعدز مرحوا ما أخلاي كوميتي خوينا مفتعدز نورو استراتيجيك ليدرز نورو بملهم ناي استراتيجيك ليدرشيب ما أخل جيركا صبق مزنانيا زلوو مزناقع زلوو صبق أتبيرو زلوو صبق سيرفيس ناي مكينا دي ناي خالي جيركا أما غيرت ناي تعد جيركا مقمات ناتي دريمي ناتي حلمي كم يزحلم خندر بيوم يبلنا قبر أسرات بعد باي ولدو عد مريحهم ما بعد سقاي وراي جيتاتشوونكم ولا يحمق يصبق تحدثونكم أزياتهم تأكوهم دو مستمع أخلاي كوميتي زنورو سيكترات زمرح زنورو أكيبكا أما غيرتناي بوليس مفلق تتقورو اتنبار الرأيا بوتناي حزن داك أنا جو يمصوه بمهوران ريفيو تقورو تعدن قدمي تكتساقر انت خوينا خمزي مقباري مجلس حيزهم زخ كبلو إذي وني إني هتفتنا قبل كذا ليه تردي أتكلم خوينا تا نايتا ماكو إذي آية كلت إكزامبل وني بكا أفتناي حوحات وسانة تناي كرم حزن تناي حزن تقايمهم مجلس حيزهم مخاد نخبرهم تتقرفوا وز بالمخرل لني نمنقص تقراي نود بحوحات نتمنى سي ولا دقعة إذي يوم لو زي نقورهم تسفى مقراطهم كوني خلي بايدو إن حرس الآن سي الناس بقى تندولي نقبرن تندولي أخذ قبر يقبل كان برقص حزب تندولي أخذ قبر كن أتليست استواصهم بيجرنا إنبوتنا هابزول أنت خوين تحاسبهم كم تقدم زول قوة غير كام قرابي كالي وعلى رجاش كالوتون عبيتي كما خور اللي زقولوا تمكروا في الليك عن إثيوبيا نتقارن أفريكان سلز فلتو وقال سمو سلز فلتو نتقم اللهم نحنا نسمك عي ربوش نازل دو أي واسن زي بالحتى يا قرب زللي أو نهلها مقامات تغليها حسابك بيك كذا أنا أنت إذا تمشيت نسيتي سيرفيس مسحابو أما خدت خوينا نصابنا عدمون مجال قلت خونو جين نسخة سيرفيس تزهاو أمريكا نور بايزو أمريكا موزحتهم تصاون هي وتمر إذا كبرنا مثلا أمريكا تعدد زبارحو هاي بوزيشن نورو لايف تايم تصاي إذا كبرنا مثلا ناي مرحي بريزيدنت ناي تعدد تنيرو ناي كلاسيفاي ون بريفين إذني بريزيدنت نبر أوباما جورج بوش تنا ناب دونالد ترامب زمصو ناي بريفينز مصا ناي انتليجنت مساتمون بريفي وهامي بتم ناي انتليجنت سو لايف تايم انتليجنت نها نستمن سدرهم بمولهم يم بايزو ان سوم تراي كونه نهاتهم سدراون بمولهم بناي امريكا انتليجنت تاشملو هيتا نمتاي زمص لو مسكاسي سلتمچوني حدين كم زوركايو لوزين غورم مناتو مزحت ጊዜ ተጋሩ ብዙሓት ዓቅሚ ዘለዎም ተጋርታት ሉዚና ንገብርኒ ነታ ሃገር ይኹን ንኻሊ ሃገራት ኣይቀረየም ባይዘው ይኸዱ እዚ ካን ናይ ኢኮኖሚ ረብሓታት እዩ ሰቲ ኢኮኖሚ ረብሓታት ኢንተርናል ተጌርካዮ ንኣቶም ዝረብሕ ሰብ ተዓዶም ኮምፎርታብል ኮይኑ ከም ዘልካ ንኣብነት ናይ መኖርያ ምምዕራይ ሃውዚን ማለት እዩ ከም ትወርካዮ ሓሊ ናይ ሰርቪስ ኣለካ ማለት እቲ ኢኮኖሚና ፕሮፐርሊ ማኔጅ ተኮይኑኮ بقدامي ناوكا خندي ورقي إثيوبيا خوانتك ورق تراي مالتك خالي من بدفو تراي حتى جنة ناي ورقي أبتكراي بجواو النحر مانج تغيرنا يو نتيجتنا بمبلو نمرح النتنا خان زبدة زي مالت سيرفيس هاو نعملتي تحدث وردكو صدينا يا تكونس أبصر حزول الحيز كوين عندك قام زلنا كون 5 عام تقول لنا نحنا تازلتو نقص علي سالاساليا جلدي عمل تصنيحه صبوا نقرات التجرا جبار ولا حتى جنة النحر وريسوه تناي بلصقنا منغستي تخوينا تግራይ ጽባሕንጎ ካብ ዝስቃይ መከራን ዝምጽወጸት ኑ ምቹ ዝኾነ ቦታ ምቹ ዝኾነ ሃብተ ገነት
كم حاجز كم كحسة زي تم ماتشاتولو زياد تناي أمريكا نزل أكاد كم عراريو كريو يجيبان غزال زي كنت له تساقى مثلا مع عزلو نسوتي فتح ناس نعم راح تتراين الكورة يكون جن عد اختمر عن كلا حد جزتي عنتو مثلا إيشتي تنكفو بالنانيرنا لو متايني مثلا كله بقى سمارت فون كما إذا خفت سوشيال ميديا كما إذا خفت مسفلتو بقى أتيمس كلهم فرنتي كلهم تنتن كوينهم يقرومو بقى يحمس عدو مهداتو زي ناي أكايدا بوليتيكا بسلت زلوو ناي خوينات يكون ناي وتادراون ناي بوليتيكان اكسبيرينس حازي ناخا هافت خاي عدخا تعبي أمريكا كو بتعمي هافتم عد زغونت له ناي على تولد حساب يكون هذا ناي كاري هاجرات كم هاجر كوينا تتعرق من عد أمريكا هافتم نجار زلنا هناتو تي سوسايتي تبسلت زلو تعام زلو حدث أمريكا تدوري إياه كاو نسخة أو سلة سرح أو سلة نبأ نتي حاجة تاكس تخفي لها جورتات مالتيو خالي له تكالات جزاوت تجز خالي تكالات تكليكونا سو نتعدي نسخة ونتعبد لها جن نتعدي زويلة سي تسوى لها سيرفيس زعابي يتهاجر مالتي سو عدنا نمعين تي جن فيري زي بناي سايكولوجي تمزينا يو بحال حدا وتريت لها كو ኣብ ስልጣን ነይሩ ፀሓንጎ ከም ታራሰብ ኮይነ መገድ ማለት ዓድና ኢኮኖሚስ ኣይማዕበለትን ሰው ኢኮኖሚ ዘይማዕበለ ትካል ዘይብሉ ፖለቲከኛ ወይ ድማ ናይ ማእከላይ ከም ትሕወሓት ሆን ናይ ካሊ ፀሓንጎ ሙሉእ እንጀሮ ንሕዝዕ ኮይኑ እንታይ ይገብር ክዕገርግር እዩ ማለት ሰውነት ኣብ ዕግርጋር በይብል ትክክለኛ ትግርኛ ዘይክትከውን ትፈልያ ማለት ኣንፃር ነቲ ዘባሮ ዘሎ ትካል ኣንፃሩ ዝስለፈሉ ዘሎስ ንምንታይ እዩ ኢልና ተሪእናዮ እውን ብሓደ ወገን كم دسوا هذه من دور كايم كم 500 مليون كا 4 بليون هفته جنته لهم دور كاسي هفته جنتهم مقدمهم قدم هستغراين قدمي صوتهم هفته جنتهم معراوغن حق المزراب بزحت كان يي اب دجنهم زلو حيزي اب تግራይ ካኡን ላዕሊ ሃፍቲ ዘለዎም ይትረፈና ዋላ ጽዋሕንጎ ዋላ ትግራይ በዓላት ሓሰና ተደልያ ተዘይደልያ ግን مس دقنا مس حزبنا ابزي تسوينا صباح كم تعانتو زوركايا نحنا صبق تاريخ غديفنا كنكيد لهم زوسنو خمزلو انا ونفلطم هافتم طنطينو طراي ግን نحنا بقى دحر حيزي تازلتنا ايوان مس دقنا عدنا مس حزبنا كنسوعينا يلم افتامت كلهم زلو ግን بتعم بزحات يم سو بحد وغن كان يسي تبزح افتامت كل زلو ونعين رسع تي بوزيتيف نيجاتيف اوفست زغورو ግን ንሕና እናንጠጠና ንኸይንመጽእ ዝወርካዮ አይ ቲንክ ብጣዕሚ ውሕሉል ዝኾነ ሓሳብ እዩ ግን ተንጻር ምዃን የመና ከዓንሲ ሓደ ቅድሚ ሕዚ እውን ሓይተካ ነይረ ኣነ ብናተይ ናይ ትግራይ ባህርያት ሞር ብዝተረዳእዎ እንታይ እዩ ዝመፀለይ ይመስለካ ጠንካራታት እንዳሃለና ብጣዕሚ ጎበዛት እንዳሃለና ናይ መጨረሻ ከዓንሲ ደረቓት ህልኸኛታት ብርቅና ንህልኽን ታይር እያ ነፍቲ ባህርያት ናይ ማሕበረሰብና ንሱ ከዓ ሓደጋ እዩ ምክንያቱ أنا مسخان حتى قارج نشتي لسلسة بيلا نحر جريس نحر زي بقى مالت نحر بقى النادي ده يلهم مو سلسة النار الكوس بقى دحان ولا ثاناتو جيجا خوينا نافي حقة خويناس تا كات حقنا أخم من موقع تيسي بقى دحان إذا بشرتها محلا بسخاون كمان هاي إزيو أفتي محاورة سبنا موزحت بيزي أي رأي زي نمنتهي بذكازي أنا زي نقرأ له لازم عبي خلنا عد زي زقر مكا زي تجاجيو نحب تمارسهم كوين كان تعمل غور مسكا oh I'm so sorry Becca let's move on and do something you know what you're right maybe I just did something wrong I didn't realize I'm so sorry sorry بالإنجليزية يترجم لكم جين بتقولي أنت أيها زي تفو وتفعل نتاهل خاطر هل قوس يقرأتها بقى يقرأتها قبل لا يقرأتها بقى أنا قصدي تسرح 10 سرح وإذا ما تجيجا نحنا تينيرو بقى تقبل له يقرأتها تطنق يلو يب زيا نحنا maybe نشتي important تغيرنا يا ناوست انت نسينا يا فتحاول كون يا زبل لان قريتها غني يوقسكم زلو خيمسكم عاد زلو هناتو حد ነገር ተለሁ ትጭቅጭቅ حد ጊዜ بتعمي زسلك حقيقه زي بقى نشتي ነገርስ ኢልካ በቃ አይተሰከፍ ብላክ ኤንድ ዋይት ናይ ለስ ገልጻ ነው ዘሰከፍ ይብልካን ንሕና ከም ትግራይ እንተፈቲኳ እዩ ተጸልይኳ እዩ صحنقو زخونه ነገር ከጋጥም خእል ይኹን ዕረቕ ንخእሊና ተባሂሉ ግሬይ ዝኮነ ነገር ማእከል የለን ወይ ብላክ ያ ወይ ዋይት ያ
أما أغلس نصبح نجوز توهيل الحساب يلن كم يبلنا ببحر درجة نسي أنت أي مسلكاتو تتصقموا كالتشر زي ما حيش كوينة يكون تناسى بهلنا أبهلا له أو تقرأي بغلت تأيد كاي تبقى أسيبها إذا تسب بغلت تأيد خمسة عينتكم مسلئي وتترجم تقوم يكون تترجم بغلت تأيد كاي تبقى أسمالت تحنت أنت ناسى 100% أي تبقى أس عرقون ولا صباح نقول كتعرق تخليها صباح نقول تعرق كون أبحلنا ودسب حنبل اللي تبل حمق قال ويحمق تكبار أنت تكبير كا ناي صباح عرقها ناي صباح سلام كايات تبلاشو تنايلومي إيموشن درايف تجبرا لا بلاك اند وايت كون كاي كونن جراي زغونه نصباح زغون قدافي هم انت زغدفون يروم ناو زي ما اتنانكو او زي من تايقوم نتوم توماكوس عدلتو ومن يعدلنا هبطو بلو زي نسم نوصحنا قال زو الايموشن زي اون بلاك اند وايت يا مغنيات زم سوات زي مسلطان يروم نديو سب يغاغي بتازنورو لاوان تنسرحون صبقات يوسدا تنسرحون حماقات حماق زبالا زبلاشون يستخاخلا حجي حبيرنا عدنا خنلوط إنا إلهم سكع زحسبوا كم إلا أنت نحسب كم غير زحسب سب أنت زمت أما نبوم الأمتهم كلهم من ننو علم فلاليهم زغر زلوا كندوز أكل زباسي ولهم نيشتي يا تام باسيتهم نيشتي نعمل ناي جيتات جوسفان ناي ساموران مباس انت انتلكمس تعمرات يوزي ولا موسى هدلاين زي كونه كباس غلينا ورا ناي صادق أنا ناي ود وردن باس انت انتلكاس كباس غلينا ورا ግን ታንሽተ ፈላላይ ኢጎን እናይ ባዕሎም ወላ ታደሰ ንምንታ እዩ ኣብ ልዕሊ ሕወሓት ከምኡ ክፍፅም ሕወሓት ከፍርስ ንምንታ እዩ ዝኸይድ እንተልካስ ሕወሓት ንዓይ ዝበደለትኒ ይገድድ ካብ ንታደሰ ቢልዮነር ጌራተ እያ ኣነ ቢልዮነር ትግበረኒ ኣይኮነን ዝብል ዘለኹ ተናእሰ ዓደይ ከግልግል ኢለ ሪሰርች ፕሮጀክተይ ሒዘ ገንዘበይ ናይ ባዕለይ ሒዘ ከይደ ሪሰርች ፕሮጀክተይ ኣፍታ ዘለለኽዋ ቦታ ከይፍፅም እኳስ ናይ ሕወሓት መሪሕነት ማለት እዩ ከም ውድብ ኣይኮነን ክፈትሓለይ ይከኣለን ከምኡ ኢለ መኸድኩ ካልኦት እውን መልዓልኩ ናይ ባዕለይ ብዙሕ ናይ ፕራይቬት ግለሰብ ንስኻ እውን ከምኡ ተልዕል ትኽእል ኢኻ ካሊእ እውን ከምኡ ንሳ ሒዝና ዓዲ ክግልብጥ ዝኽእል ንስኻን ንሱን ተናቢብኩም ክትፈትሕዎ ትኽእሉ ነገር ብዘይምፍትሑ ህዝቢ ንክጉዳእ እንተ ጌርካዮ እቲ ድንቁርና ንሱ እዩ ድንቁርና እየ ዝብላ ኣብሶሉት ድንቁርና እዩ ማማይ ምስ ሕፃወይቱ ድርብዮን ከም ዝበሃል ትማማይን ትሕፃብን ትርስሓትን ትማማይን ክትፈል እንድሕር ዘይክኢልካስ ትርጉም የብሉ ትግራይ ስቂለ ምስቶም ረሳሓት ዝብላ እንድሕር ደርብየ እያ ህዝበይ ከምኡ ተደርብየዮ ትፀገም ንሱ እዩ እምበኣር ተሓጒስና ዲና ኒና ኣብዛ ሕዚ እዋን ተሓጒስና ዲና ኒና ኣነ እኮ ከምዚ ኢለ ክገልፅ ከለኹ ኣንነት ይመስሎ እቲ ሰብ እምበር ወይለ ኣካውንተይ እኮ ተዓፅዩ እኒሄ መኪ ተናእሰ ኣብነት እየ ዝገልፅ ዘለኹ ኣካውንተይ ዝዕፀውለይ እሶም እዮም በዓል ጌታቸው እዮም ሃይለ ላምባ ምስ ዝበሃል በዓል ሃፍቲ እየ ባህሊ ተዘራሪቦም ዝገበርዎ እዩ እፈልጥ እየ ፈጣሪ መስገን ሰበይ ፅላእኻ ስለ ዝኾነ እምበር ቤተሰበይ በኣ ዲፐንደንት ዝኾነት ሂወት ተትነብሮም ኣኸለ ቤተሰበይ ሙሉእ ልሕስ ኣቢሎሞ ማለት እስካዕ ዛ ዕለት እዚኣ ተዓፅዩ ኣሎ ጌታቸው ክመፅእ ከሎ ተዓፅኦ እስካዕ ሕዚ ተዓፅዩ ኣሎ ምንም እንታይ ጌርካ እንተተባሃለስ ንሃይለ ላምባ ዝበሃል ተኸሲሱ ኢልካዮ ተኸሲሱ ዝበልኩዎ ዳኣው ዝደይ እኒሄን ክሱ እኒሄኩም ትኽስ እኒሄት ፋይል እኒሄ ምሳ ያው ዝደይ እኒሄን ኢልካ ዲስፕሌይ ተገበርካ ትዳኛ ቆፀሮ እናበለ ሒዝዋ እስካዕ ሕዚ ይፀንሕ 3 ዓመት ይፀንሕ ማለት እዚ እኮ ዝኾን ዘለኹ ሰብ እየ ኣነ ትማለት ማሊ ብገንዘበይ ዝምውላ ሳተላይት በዓልካ ትፈልጣ ካብ ኣተነ ትሪፈ ካብ ኣፈ ትሪፈ ካብ ኣፍ ደቀ ትሪፈ ዝገዛእኽዎን ካሜራን ካሊእን በዚ ኣጋጣሚ ከምስግኖ ሓውና ኤፍሬም መስፋን እውን ሓንቲ ካሜራ ሂቡና ነይሩ ሳይበር ፓወር 3 ካሜራን ዝነበረ ኮምፒውተራትን ግሕጥ ኣቢሎም ሓዲሮም ፖሊስ ኮሚሽን ነዚኣ ፃሪ ምርካብ ኣብያተ ከይመስለካ ኣነ መረዳእታ ሂወየ ማለት ግልፂ ክገብሮ እዚ እውን ድሓን ግዜ ምስ ወፀ ክንሪኦ ኢና ካሊእ እንተኮይኑ እውን ክርከብ እዩ ግን ብድምፂ ሂወዮም እየ ኣነ
أبدا باي الزارب زلخ تدراديرني تسبس تدراديرني اكل زبال فلوتي ولا خن زارو دمصون سلا زلو ودن طرو زولدو موائل زبال قلعاي ادي النيواتن كمبيوتر كاميرا خان نيوا خندزي ገንዘብ ሃበን خمسلካ ኢልና አዲስ አበባ بدمصي እዚአን ብሙል እንተን ፋይላት ይወየሚ አው ኮይና ዳ ከመይ ገርና ከኖም ጾይሎም ገዲፎም እዚ እኮ ዝኮን ዘለኹ ያ አነ ተሰብ ክፈልጠለይ ለዛረው ዘለኹ ግን ከይመስለኩም አብነት ክንወስድ ፖሊስ ኮሚሽን ድምጽንሄ አነ بدمصي بدم بسديدሎም የነ ፖሊስ ኮሚሽን كنمصو ينخلن يلا كنحزو ينخلن ود موائل زبحال موائل قبر እግዚአብሔር በየነ زبحال ማለት ምንም በድምጽውን ከሰቅለልኩም ምንም ድሕሪት ነው ለነገር የለም አነ ጻሪ ወደ ሆኒ ለእገዲፈዮ ሕጁነ ጻሪም ኩሕዝወንተን ካሜራ ከምጽወን የዝደሊ አይጠርዕ ይኮንኩን ግን ዘለኹ አብነት የዘቀርብ ዘለኹ አይተበደልኩን ማለት አይኮነ ሃይለብዚ ኮይነስ ኣብዚኣ ኮይነ ፈሕቲረ መን ከም ዝወሰደን አበይ ከም ዝኣተዋ زرزي روصي دلي بناي بعلي محاور دلي رخيبه امصاين يلوني يلطفكن اسكعز على تزيا كابزهوم كن اوارح غيرلو كابزهوم تمرداتا قال بقال مليسوم لي كاو خيدنا خنم صين خلين لهم ابو منم قبر يكلن اب تግራይ እንታሊ ባዕሉ ግን ተቆልዓብ علي ኮነን ወሲድወን ባዕሉን ይልኒ ይቅንዮ ተሐቅ ነገርኒ ተምሰራው ነው ዘለው እዮም نعي سديدهم ليهم أنا يكون كن سرقين يلو دحر هم سرقوا ونبي اللو يلوم نعوك وحيزهم نبوون حاتيتهم بالله ينتيلون إثيوبيا إنتليجنس نا إثيوبيا نجيرهم كحزوه مخالون يرم هاي ليكون نزحزو هاي له فحتيرة خمسة سن حدث فلع كرت أنا تقال تتصرفنا ولا ده صريفة حزون بر قالوا لا لطيفون يرو إنتليجنس ناتي محاوري بلس كابنا يتقرأ إنتليجنس سقيلهم زخلو قدنا تقبرن هالون متاي سقيو لزول ايموشن يزغلص كل نيرو كاميرو زي يركب تسرق استوديو زي بلي يهونا نغركم لخزي دمصي نيه بيدي ها دمصي سديدلهم ابدابا يزارب زلخو كاب جنرال غبرديلا جميرو سكعتا بيت تا افتا تمرمرت لمرمرا تخايدلا بوليس طابيا زلو حلفتي ويوم يتمرداتا قالوا يو دمصو يو سلكو يو او يوم يوني لنا الله زي اس بوليس كسرح ندحر زي يخل كوين انت تقبل بديلومون يله بقى تግራይ تبحال تصدف يله تግራይ حصيبه مس زيوم دي مس غبرديلا دي خدر بيا مس فسها دي خدر بيا مس تولد دي خدر بيا زيوم ديوم تم انتليجنس خوينهم تولدون كمصو مخاله فسهاون كمصو مخاله غبرديلاون كمصو مخاله نتقلع حنيقوم كمصو مخال نيرو هو يوم يتمردات ود وردون سديد اللي بايزوي كفلطو يله حزناته يكون انزاروكم زلخ بدفو توصعا تو مكرا كفلو وتباهيلنا حزنا يالنا بقلصي بتاعون سلاز خفاءن حد زي مر سلاز بلني ገንዘበይ ውጽን ደቀይ ንጽባህ ዘይወልኩ መስዋዕት ለዩ መስዋዕት ንሪኢ ኣለና መስዋዕትን ተሃሊስ ደቀይ ረሕሪሕ ከም ዝኸይድ ፈልጥ እየ ግን ኣብ ከምዚ እናተቃለስካ እንዳሃለኻ ደሊኻ ፈሕቲርካ ሂብካዮም ክሰርሑ ዘይኽእሉ እንዳውረሩኻ እናወልዑኻ ምናልባሽ እውን እንታዮም ሰቂሎም ምዕሊዎም ዳ ባዕሎም ኣለዎ ወዲዮም ፈሊጦም ዲዮም ኮነ ኢሎም ዲዮም ፖለቲካሊ ኮንስፓየር ተገይሩ ዲ ተወሪረ ዘለኹ ክትብል ትኽእል ኢኻ ሓቀይ ከም ሰብ ከመይ ገር ትግራይ ግን ከመይ ገር ይድርብያ ንሱ እዩ ክንሓስቦ ዘለና ትግራይ ምስ ወፀት ሓራም ምስ ወፀት ግን ተቆልዓ የምልጥን ብርግፀኝነት የምልጥን ቶም ከማ ዝገበሩ መፍትሒ ከምጽ ዘይኽእሉ ሂወዮም መረዳእታ እውን የምልጥን ከምኡ ጌርካ እዩ ዝስራሕ ንዓድኻ ዝስራሕ ክብል ደልየ ብዙሕ ነገር መበልና ግን ተዓዲ ከምዚ ጌሮም ዝሕምስዋ ዘለው ድኹማት ስለ ዝኾኑ እዩ ብድኹማት ዓድኻ ክትጸልእ ብድኹም መሪሕነት ዓድኻ ክትጸልእ እንተኽኢልካ ግን እዚዩ ትርጉም ፖለቲካ ዘይምፍላጥ ትርጉም መሪሕነት ዘይምፍላጥ ስለ ዝኾነ እዩ ክብል ደልየ ነዚ እውን ይሓጉዝና ክንብል ከለና ተሰብ ሄሲቴት ገብር ከሎ ይገርመኒ በቃ ታይቱ ዘይርድኡ እንደኾነ ይብል ግን እዚ ሁሉ ትውሽጥ ምሽጥሩ ብዙሕ ዘይፈልጦ ብዙሕ ዘይክብል ኽእል anyway ዚኢቱ ትርጉም ክብለካ ደልየ ሓንቲ መረዳእታ ክሕልፍ ሞ ይቅርታ ናብ ኢሞሽን ኣትየ ነዊሕ ወሲደ ኣብዚኣ ግን ሲ ናይ ብሓቂ ቅንዕኛ እንተ ዝህሉ ሲ تا كما زغاطمه تግራይ እንዲና ነው عليه እውን ናይ ጸጥታ አካላት እውን እንዳጋጣሚ
أوجعنا نيرنا هنا جلس توم زرعلكا يوم شموسي إذن قانتل سلزغانو دحان زي أنا حلفنا تقول لي ودورة دسي أب ساعة اللي بلسقنا مخان مش بلسق غيرنا له مس بلسقنا ساتم مس بلسقنا تسلف نبرتنا ددبيت مقالة أو إذا وصلسي نزيد ناب حقنا أنت حاجة فجور خمسة مالت حكي باي أنا حد جزء كان زي وا أتاقد أفنى ناوركم هم بركو أنا بوليس كميشنر زول محاور نوع عرسي مس أدي ساعة إنه محاور يكون مس حرام مريت ناتها له ليلان قليلان وصل لسي يدزلهم أكارات سلطة خالص تي محاور زيو أو زبالاشوس تقندي أبلع على زول زمرة أفتين كبل سلزلي أفتين رخص سلزلوي أبلع على زول سوري تزخون سرخنا بحقي مع السلطان كوها كاتلكو سرح سرقوي ودور النامنتي نهز تقراي كقلقليو حدا عمل سلطان توهيو حدا عمل وشتقل نهز تقراي قلت النجار كم زي سرح لا نفدتنا زي حدا بل كالاي بوليس كوميشنر كوينكا سرحة تايدي ندس ولا كاتنجوج ولو ندس زي ولا كان زخر ويدا ما ناخذ وقسكا خمدت كات تأسرلو نجارات كوي أنتو تاينا لنا نتمحواتنا أبد سابا زنيوسي جورديلا ويدا ما صاصا مرر هنا يفسا ما نش محاور أبد سابا تزاد سيدم مساردي أبي ومسيرفا قالت كم خجورو خمس خرس نفلتينا حنت دبدابي أتدلي حنت دبدابي ناب ناي أديس أبا بوليس كوميشن من مالت متأثر اللو حقنا ونسون ديزبل خمس ولا تترت أرسل زلو بوليس بتازها وقوم دمسي متحزو يوم كاب بيت فردي ناب ناي أديس أبا بوليس كوميشن مسداديا كالي نوران كلا لي تناي بوليس كوميشن ناتناي أديس أبا ما تأساس رأيو بتلاقي حزب معارين بر أفزع من جيتاچو كل نجار تقرأي ناي بوليس نجارات نيفت كمبيوتر داتا ناي فيدرال تأساس رأيو بز حول عرس سيد اللي كم تازور كايا تناي فردية ورقة اللي ناو أديس أبا خيرهم كلهم تأسروا بتا كمبيوتر داتا أتيهم يسدوا أديس أبا ناي بوليس كوميشن يريا يورد تزاز يسروا تنورة اللي خان تقبلون صوتهم كان فردية تقروا زي أخي تقبل ختقبل سيد اللي وان زي كان يس تي تحقن خمي زبالة شذر خان قلص كويو ناي تقرأي حقي زهول هزمنا سلست عامة قالن دحرو فيكتوريا خرطت زوزر لنتايديو حقنا ناي تقرأي كونيلكا يسيق سلزر بالعقلاوي مرحنتي نسينا ونحيزي تم عرارينا نام ختنا نخيب زبرنا زلنا أتا ناي كاميرا هات قداي زور كاف ناي نبرة تسرقس نقاط أمانس أفتقرأي إنها لقو يا خما قاطي معنا أفتي زيسي ناي ديليت تزحزنس بوليس كوينكا ناي تزتا كار كوينكا ناي ولك خا ديليتن ناي ولك خا ريتون يكون نكم دي نغير ناي حقنا حقي ناتكا سرح سي حقن المخباري حقن المخبار كان اي مالت اي دون نو عدنا ابز عديكو بوليس كون حلافነት ናይ ፖሊስ ኩን ኣብ ዝኾነ ናይ ቤተ መንግስቲ ስራሕ ምደብ ከለኻ ስምሕሎ መሓላሎ ቃል ተኣቱ እታ ሕጊ ክትኽበር ክትተግብራውን ናይ ባዕልኻ ባየስ ከይትኸውን ካሊእ ብዝበለካ ንኡ ሕኸልካ ካብ ሕገ ወጥ ከይትሰርሕ እዚ ኮ ቃል ኮ ኢኻ ተኣቱ ነቲ ህዝብካ ነቲ ሕገ ደንቢ ክትኽብር ቃል ተኣቱ ክትተግብር እውን ኢኻ ቃል ተኣቱ ነዚ ሕጊ ዘየተግብር ቃል ዝኣቱ ፖሊስ ግን እዚኣ ያው ለማ አንተ خربልና ናይ ገብረደላ ፖሊስ ኮሚሽን ካይዳ ኢና እየዝወቅ ዘለኹ ኣነ ድሓንዋ እዚ ግን ወቀሳ ዘይኮነስ ሓቂ ህዝቢ ትግራይ እውን ክፈልጦ ኣለዎ እቲ ዝካተለ ዘሎ ህዝቢ ናይ ትግራይ ፀገማት ናስኢ ኣብቲ መሪሕነት ናይ ፖሊስ ኮሚሽን ትግራይ ወይ ስሩሕ ይስራሕ ወይ ስራሕ ዝሰርሕ ኣምፂኻ ምምዕራይ እዩ ባይዘው ካሊእ መቕፃዕቲ እውን ኮ ናይዚ ዓዲ እንታይ ድዩ ስራሕካ ትሰርሕ ስራሕካ ዘይሰርሕ ኮይንካ ኻነየ كالي تم تصرف صراحه يا فكليو